ወመንፈስ ቅዱስ አሐዱ አምላክ በቅድስት ሥላሴ። እንዘ አምን ወእትማኅፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ኢትስመ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ፣ ንባርከከ እግዚኦ ንትአመነከ፣ ንስእለከ እግዚኦ ናስተበቍዐከ፣ ንገኒ ለከ እግዚኦ ንትቀነይ ለስምከ ቅዱስ። እሰግድ ለከ ዘለከ እሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ንኹሉ ስዒርካ ድማ ብንግስነትካ፣ ብኣምላኽነትካ፣ ብጎይትነትካ፣ ብስልጣንካ፣ ብሓይልኻ ንዘለኣለም ዓለም ትነብር ኣምላኽ ኢኻ እሞ፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ቅዱስ እግዚኣብሔር ኣምላኽና፣ እዛ መዓልቲ እዚኣ ዝሃብካና ነመስግነካ፣ ነታ ዝሃብካና መዓልቲ ድማ ንዓኻ ነመስግነላ። ብዝገበርካልና ነመስግነካ፣ ብዝደለናዮ ንልምነካ፣ ብዝኣበስናዮ ድማ ይቕረ በለልና። ጉባኤና ብሰላማ ጀሚርካ ብሰላማ ፈጽመና። እንጽልዮ ጸሎት ንስኻ ትሰምዖ፣ እንመሃሮ ቃልካ ድማ ንሕና ክንሰምዖ፣ መናትካ ክንኮነሉ፣ ናባኻ ክንጥምተሉ፣ ብመንፈስ ክንዓብየሉ፣ ተኣዘዝናዮ ክንፍጽመሉ ድማ ንስኻ ሓግዘና። ካብ ሰማዕቲ ጥራሕ ምዃን ኣድሕነና። ሰሚዕና ተግበርቲ፣ ሰሚዕና ድማ ኣብ ቁም ነገር ኣውዓልቲ ግበረና። እዚ ጾም እዚ ድማ ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ጾመ ድሕነት፣ ጾም ምሕረት ግበረልና። ንኹሉ ኣካላትና ካብ ሕማቕ ነገር ኣጺምካ እግዚኣብሔር ኣምላኽና ብርሃነ ልደትካ ብደሓነ ሰላም ኣብጽሓና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብ ሕማም ዘለዉ ብጸሎት ዘክሩና ዝበሉና ሕማሞም ፈውስ፣ ስቓዮም ኣቕልል፣ ስባሮም ጸግን፣ ጠምዮም ጸሚኦም ዘለዉ ንስዓልና፣ ኣብ ሓዘን ዘለዉ ድማ ኣጸናንዓልና። ብስጋ ኣብ ነፍሰ ኣስር ተሓልና ፋሕ ዝበሉ ኣክበልና። ዝወለድናዮም ኩሎም ባሪካ ቀዲስካ ኣዕብየልና፣ ንዓኻ ዝኮኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ፣ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካኒ ገጋና ጸራይ ኃጢአት ደምሳሲ ኣበሳ ወልዱ ለብሩክ ከሳቴ ብርሃን። ኣንቱም አበው ካህናት ወአበው ዲያቆናት ዕዱባን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ሓልዩናን ኣኺሉናን ቀቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ወጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻና ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእ ጎኒ ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብዚ ዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸዲቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ህውንትኦም መሃረኒ። ምእንቲ ክጸርሲ ምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፈቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣብለካኒ፣ እንተዘይኮነስ መቕረብኩልካ ነይረ። መስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። ምክያታት ኢየሩሳሌም ንደቕ፣ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ሚት ንግበራ ፕሊስ። ጸሎት ግዜ ድቃስ ንክርስቶስ ንጉሰይ ንኣምላኸይ ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። ኣበይ መምህር ተኽለማርያም፣ መዝሙር ዶ ትዕድሉልና? ሕራይ ኣበይ ሙሉጌታ። 131 ዓይነ ዓለም፣ መዝሙር 132 ሆም ፎን ትብል ኣላ፣ I think። መምህር ሳራ ማለት እዩ። መምህር ሳራ፣ ኦኬ። ክልተ ኣይፎን ድብላ ከኣ ኣለዋ። 133 እታ ኣይፎን ትብል ደላ ናይ ካልእ ሰብ ተደኣ ኮይና ማለት እዩ፣ ናይ ማማ ሳራ ኮይና መምህር ሳራ። ሃብትና ፍረወይኒ እያ ንሳ ኸኣ። ኦኬ። 134 ልኡላ፣ 137 መኣዛ፣ 138 ጴጥሮስ ፋሚሊ፣ 141 ኣነ ክገብር እየ፣ 142 እንደገና ዓይነ ዓለም፣ 146 ዋላ ኣበይ ሙሉጌታ፣ 147 ሙሉ፣ 148 ሉላ ዓዊላ ትንበብ እያ ማለት እዩ። ይጥዕመክ እንተኾይኑ። ኦኬ፣ ሕጂ ክጅምር? እወ፣ 148። ሃሌሉያ። እግዚኣብሔር ካብ ሰማይ ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቲ ኣመስግንዎ፣ ብዘለኩም ሰራዊት ኣመስግንዎ፣ ኣቱም ጸሓይን ወርሕን ኣመስግንዎ፣ ኣቱም ብርሃን ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማይ ኣብ ልዕሊ ሰማይ ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ዓለም ኣሚቖም፣ ንዘለኣለም ዓለም ኣቖሙ። ዘይሓልፍ ሕጊ ኸኣ ሃቡ። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበርቲ ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃል እትሰልጥ ህቦብላ፣ ኣቱም ኣኽራናትን ቁርባን ኩልኹም ፍለይን ኣእዋምን ጽሕድን ኩልኹም ኣራዊት ኩላትኩም እንስሳ ለመም እትብሉ ነፋሒቶ ኣዕዋፍ ነገስታት ምድርን ኩልኹም ኣህዛብን መሳፍንትን ኩልኹም ፍርዲ ምድሪ ኣጉባዝን ጎራዙን ዓበይቲ ምስ ንኣሽቱ ስም በይኑ ልዑል እዩ። ግርምኡ ኣብ ልዕሊ ሰማይ ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቢ እውን ቅርኒ ኣልዕሉ። ስለዚ ኩሉ ቅዱስን ደቂ እስራኤልን እቲ ዝቐርብ ህዝቢ የመስግንዎ ኣለዉ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያት ወምድረ ቅዱሳት ስብሐት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ንጽንዓ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ መድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎሚ ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ኣይነ ኣለም። እሺ፣ ሕራይ ከመይ ኣምሲኹም? ብሩኽ ምሸት። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ እቐውም ተዳልየ ኣለኹ። እቲ ኣብ ምግጋይ ዘሕለፍክዎ ዕድመይ ንኩነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስኪ ትግህቲ ተጊህኺ ተንስኢ። ቁርትለይ ሓፂራ ኣላ። ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረኒ ኣድሕነኒ እናበልኪ ተማህፀኒ። ስብሃት ንኣብ ወልድ መንፈስ ቅዱስ፣ ኣሜን። መዋእል ሰብ ዘይውዳእ፣ ማማ ሳራ፣ መምህር ሳራ። መዋእል ሰብ ዘይውዳእ፣ መምህር ሳራ። ኦኬ፣ ማማ ሳራ እንድሕር ደይጥዕማ ኮይኑ፣ ፍሮይኒ። ይስማዕ ኣለኹ ድየ? እወ፣ ትስምዑ ኣለኹም። ኣይሰምዓንን እየን ዘለዋ ማለት እዩ። መኣዛ፣ መዋእል ሰብ ዘይውዳእ፣ መኣዛ። ሕራይ። ሓወይ ቁሩብ ዙም ክገብራ። መምህር ሓወይ፣ ካልእ ሰብ ትሕልፈለይ፣ ስጋዕ ዙም ክገብራ ደልየ ጸቢያትኒ። ኦኬ። ሎሲ። ምሉ? ምሉ? እንድሕር ጥዕመክ ኮይኑ? ኣነ ከንብባ ኣለኹ። ጥዕመኒ። ኦኬ። ኦኬ፣ ከመይ ውዒልኩም ኩልኹም? መዋእል ሰብ ዘይውዳእ፣ እዚ ዓለም እዚ ኸዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን። ንጽህቲ ድንግል፣ ጴጥሮስ ፋሚሊ። ቃለ ህይወት የስምዓልና። ኦ ንጽህቲ ድንግል፣ ናብ ባራኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቅቃሕን ኣበግስያ። ምኽንያቱ ንስኺ ካልኣይቲን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ሳሙኤል፣ ኦ ጎይታ በዛ ናይ ኣሜን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ትዕቅበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እሞ መሓረኒ፣ ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዕ ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና፣ ውዳሴ፣ ግርማ ይግባእ፣ ሎምን ኩሉ ሻዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ፣ መኣዛ ቅዱሳን። ክብሪ ምስጋና ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሰይቲ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብን ንወልድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ኸዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ምስጋና ንቅድስቲ ድንግል ማርያም። ኣስሊ። ሕራይ ተኽልየ ማዕረ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንታና ሓጢኣት ክሓድገልና ናብ ወድኺ ጸሎትና ኣዕርጊ። ኣሜን። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንና። ኣሜን። ኦ ቅድስቲ ድንግል ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንና። ኣሜን። ኦ ናይ ሓቂ ንግስቲ ድንግል ሰላም ንብለኪ። ንኣማኑኤል ኣምላኽና ዝወለድክልና ኩርዓት ዘርኢ ሰላም ንብለኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመንከ ኣማላዲ ንሓጢኣትና ምእንቲ ክሓድገልና ተዘከሪ። ኣሜን። ኣሜን። ማማ ኤልሳቤጥ መእተዊ ጸሎት ሃይማኖት። ኣቤት። መስዋእቲ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልተኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት እልልታ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዛ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘረበ እዩ። ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም ዝመጽእ ህይወት እውን ተስፋ ንገብር። ኣሜን። ኣሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን፣ ኪርያላይሶን እዩ። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ። ህይወት። እሺ፣ ታንክ ዩ መምህር። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብምስጋናኻን ሙሉኣት እየን። ኦ ንኹሉ እትወልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ጎይታና ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣቦና ኣባና ሕደር። ንበደልና ይቕሬታ ምሕረት ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውር ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጌታ ይቕረ በለልና። ኦ ጌታ ከም ምሕረትካ ደኣ እምበር ከም ብዝሒ ሓጢኣት ኣይኹን። ብቑዓት በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ፣ ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐደማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም፣ ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ሓዘንን ስቅያት ልቢ ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ክቡር ምስጉን ወድኻ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ክንጽውዓካ ብቑዓት ግበረና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ዘዘለኹሞ፣ ማለት ኣብ ኩሉ ኩርናዓት ዓለም ኮንኩም ግዜኹም ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ንኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኩላህና ከም ንከታተሎ ዘለና ኣብ ግብሪ ሃዋርያት ኢና ዘለና። ኣብ ዝሓለፈ ኣብዚ ጽማቕ ናይ ግብሪ ሃዋርያት ሰለስተ ነጥብታት ርኢና ኣለና። እዞም ሰለስተ ነጥብታት ከኣ ከም ሰንሰለት ዝተኣሳሰሩ እዮም ማለት እዩ። ንሎሚ ከም ፍቓድ እግዚኣብሔር ኣብቲ ራብዓይ በጺሕና ኣለና። እቲ ቀዳማይ ዝረኣናዮ ዝተዋህቡ ትእዛዛት እዩ። ካብ እግዚኣብሔር ብቐጥታ ክንገብሮም ወይ ዘይክንገብሮም ዘለና ዝተዋህቡ ትእዛዛት እዩ። ሓደ ኣማኒ ወይ ኣገልጋሊ ነቲ ዝተዋህበ ትእዛዝ ብተስፋ ብሓጎስ እንድሕር ከተግብሮ ኮይኑ ግን ክረኽቦ ዘለዎ ተስፋታት ከኣ ክህሉ ኣለዎ። እዚ እንተገይረስ እዚ ክረክብ እየ፣ በዚ እንተኸይደስ ኣምላኸይ ከምዚ ክሕጎስ እዩ፣ ኣምላኸይ እዚ ክገብረለይ እዩ ዝብል እቲ ቀዳማይ ምስ ትእዛዛት ዝተተሓሓዘ ተስፋታት እዩ ማለት እዩ። ስለዚ ዝተዋህቡ ትእዛዛት ኢልና። ካልኣይ ነጥቢ እንታይ ኢና ርኢና? ዝተዋህቡ ተስፋታት። እንታይ እንታይ እዮም ነይሮም እቶም ተስፋ? ኣብ ቃል እግዚኣብሔር፣ ኣብ ቤት እግዚኣብሔር፣ ናብ ኣምላኽ ክንመጽእ ከለናስ እንታይ እንታይ እዩ ዘለና ኣብ ኢድ ኣምላኽ ተስፋ ማለት እዩ። ስለዚ እቲ ሳልሳይ ከኣኒ እቲ ዝተዋህበ ተስፋ እንድሕር ኣባና ኣብ ህይወትና ክፍጸም ኮይኑ ቅድመ ኩነት ኣሎ፣ እሱ ኸኣ ክንገብሮ ዘላና። ስለዚ እቲ ሳልሳይ ዝነበረ ሓላፍነት ኣገልገልትን ኣመንትን። ስለዚ እቲ ዝተዋህበ ትእዛዝ ተዋሂቡ፣ እቲ ዝተዋህበ ተስፋ ተዋሂቡ እንድሕር ከምቲ ዝግብኣና እንድሕር ዘይኮይንና እቲ ተስፋታት ኣይፍጸምን እዩ ማለት እዩ። ንኣብነት ናባይ ንዑ ኣነ ከዕርፈኩም እየ ዝብል ቃል ኣምላኽ፣ ነታ ንዑ ዝብል መልእኽቲ ተረዲእና ናብ ኣምላኽ እንድሕር ዘይመጺእና እቲ ዕረፍቲ ኣይርከብን እዩ ማለት እዩ። ብሓደ ክንህሉ ተስፋ ገብር። ስለዚ ኣብ ዝሓለፈ ሰሙን ኣገልግሎትና ሓላፍነት ኣመንትን ኣገልገልትን፣ ኣገልገልትን ኣመንትን እንታይ እዮም ዝገብሩ ነይሮም? ነቲ ዝተዋህበ ቃል ተረዲኦም ነቲ ትእዛዛት ንምትግባር ብተስፋ ኩሉ እንዳሓለፉ፣ ጸርፊ እውን ይኹን፣ ውርደት እውን ይኹን፣ ማእሰርቲ እውን ይኹን፣ ሰማእትነት እውን ይኹን፣ ነቲ ተስፋ እናረኣዩ ግቡኦም ይገብሩ ነይሩ። ግቡኦም ምስ ገበሩ እምበኣር እዩ እቲ ፍጻሜታት ዝፍጸም ማለት እዩ። ናባይ ንዑ ዝብል ቃል ኣምላኽ ሰሚዕና ናብ ኣምላኽ ምስ መጻና እዩ እቲ ዕረፍቲ ዝርከብ ማለት እዩ። ናባይ ንዑ ዝብል ትእዛዝ ምስ ሰማዕና ናብኡ ክንመጽእ ከለና ኸኣ ኣርዑተይ ጽሩ ካባይ ተማሃሩ ዝብል ከኣ ክልተ ነገር ንረክብ። ሽዑ እቲ ፍጻሜ ዕረፍቲ ክትረኽቡ ኢኹም፣ እቲ ዕረፍቲ ይፍጸም ማለት እዩ። ስለዚ ኣቦታትና ሃዋርያት፣ እቶም 72 ኣርድእቲ፣ 36 ቅዱሳት ኣንስትን ካልእ ምስኦም ዝነበሩ ማሕበረ ምእመናን እቲ ጎይታ ዝበሎም ትእዛዛት ዝፍጽሙ ዝነበሩ ናብቲ ተስፋ እንዳጠመቱ እዮም። ናብቲ እንደ ተስፋ እንዳጠመቱ እቲ ዝግብኦም ስለ ዝገብሩ ኸኣ እቲ ተስፋ ይፍጸመሎም ነይሩ። እምበኣር ናይ ሎሚ እቲ ራብዓይ ካብቶም ብጭቡጥ ዝተፈጸሙ ተስፋታት ኢና ክንርኢ ማለት እዩ። ኣብ ግብረ ሃዋርያት 4:31 ምስ ለመኑ ኸኣ እታ ተኣኪቦምላ ዘለዉ ስፍራ ተናወጸት፣ ኩላቶም ከኣ መንፈስ ቅዱስ መልኡ፣ ቃል ኣምላኽ እውን ብትብዓት ተዛረቡ። እንታይ እዮም ኢሎም ዝሃቡ ነይሮም? ንኣገልገልትኻ ብግቡእ ክንዛረብ ትብዓት ሃበና እናበሉ እዮም ይጽሉ ነይሮም ማለት እዩ። ስለዚ ከምቲ ክኾንዎ ዝግብኦም ገይሮም ብተስፋ ነቲ ትእዛዝ የፈጽምዎ ስለ ዝነበሩ፣ ምስ ለመኑ ኸዓ ኢሉ ጸሎቶም ውድእ ምስ ኣበሉ፣ ከም ፍቓድ ኣምላኽ ስለ ዝጸለዩ፣ ብሓቂ ስለ ዝጸለዩ፣ ብንስሓ ስለ ዝጸለዩ፣ ብቕንዕና ስለ ዝጸለዩ፣ ምስ ለመኑ ኸዓ እታ ተኣኪቦምላ ዘለዉ ስፍራ ተናወጸት። ኩላቶም ከዓ መንፈስ ቅዱስ መልኡ፣ ቃል ኣምላኽ እውን ብትብዓት ተዛረቡ። ግብረ ሃዋርያት 4:31። ስለዚ ከምቲ ዝግባኣና ኮይንና እንተጸሊና፣ ጸሎትና ምስ ወዳእና መልሲ ናይ ጸሎትና ክፍጸም እዩ። ምክንያቱ ኣብ ዝተፈጸሙ ተስፋታት ኢና ዘለና እዩ። ኣብ 5:14፣ እስኪ ቅሬታ። ይቕሬታ፣ ቁሩብ ምልስ ክብል እየ። ካብ ግብረ ሃዋርያት 2:4 ክጅምር እየ፣ እታ ዝተፈጸሙ ተስፋታት። ኣብ ዝሓለፈ ግዜና ምልክት ኣይገበርኩላን ሓሊፈ፣ ይቕሬታ። ግብረ ሃዋርያት 2:4፣ ኩሎም ድማ መንፈስ ቅዱስ መልኦም፣ መንፈስ ቅዱስ ክዛረቡ ከም ዝወሃቦም እውን ብኻልእ ቋንቋታት ክዛረቡ ጀመሩ። ኣብ ዝሓለፈ ከም ዝረኣናዮ፣ ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ የሩሳሌም ጽንሑ ዝብል ትእዛዝ እዩ። ካብ ላዕሊ ሓይሊ ምስ ተቐበልኩም ከዓኒ፣ ኣብ ኢየሩሳሌምን ይሁዳን ሰማርያን ኩሉ ዓለም ምስክራተይ ክትኮኑ ኢኹም ዝብል ተስፋ ተዋሂብዎም ነይሩ። እቲ ካልኣይ ዝተፈጸመ ተስፋ ኣብ ግብረ ሃዋርያት 2:41፣ እቶም ሽዑ ዘረብኡ ባህ ኢልዎም ዝተቐበሉ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብ ማሕበር ተወሰኻ። መጀመርያ ሃዋርያ ቅዱስ ጴጥሮስ ናብቲ ኣገልግሎት ክጽውዑ ከለዉ፣ ካብ ሎሚ ጀሚርኩም ዓሳ ዘይኮነ ክትገፉሲ ነፍሳት ናብ መንግስቲ ኣምላኽ ከተሰጋግሩ እጽውዓኩም ኣለኹ ኢልዎም ነይሩ። ልክዕ እቲ ተስፋ እዚ ተፈጺሙ፣ ብሓደ መዓልቲ 3000 ነፍሳት ኣሚኖም ተጠሚቖም። ሳልሳይ፣ ግብረ ሃዋርያት 2:47፣ ኣብ ኩሉ ህዝቢ ኸዓ ዕድል ነበሮም፣ እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ። ኣብ ኩሉ ህዝቢ ኸዓ እንታይ ነበሮም? ዕድል ነበሮም፣ ሞገስ ነበሮም፣ ኣፍ ደገ ነበሮም እዩ። ምክንያቱ እቲ ዝዘርእዎ ዘርኢ እንታይ እንዳበቆለ እንዳፈረየ ይኸይድ ነይሩ። እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ እዩ። ራብዓይ፣ ግብረ ሃዋርያት 4:4፣ ካብቶም ነቲ ቃሎም ዝሰምዕዎ ብዙሓት ኣመኑ፣ ቁጽሪ እቶም ሰብኡት ከዓ ኣስታት 5000 ኮኑ እዩ። እታ ብዙሕ ግዜ ናይ ሃዋርያት ቤተክርስትያን ወይ ከዓ እታ ጥንታዊት ቤተክርስትያን ክበሃል ከሎ፣ ነዚ ኣገልግሎት እዚ እዩ ዝምልከት ማለት እዩ። ሕራይ፣ ቁጽሪ 5 ክንሪኣ ጸኒሕና ኢና፣ ብኣ ጀሚርና። ቁጽሪ 6 እውን ከምኡ። ቁጽሪ 7 ኣብ ግብረ ሃዋርያት 6:7፣ ቃል ኣምላኽ ድማ ተዘርግሐ፣ ቁጽሪ እቶም ደቀ መዛሙርቱ ኸዓ ኣብ ኢየሩሳሌም ኣዝዩ እናበዝሐ ኸደ፣ ብዙሓት ካብ ካህናት እውን ንእምነት ተኣዘዙ እዩ። ንመጀመርያ ግዜ ኣብ ኣገልግሎት ጎይታናን መድሓኒናን የሱስ ክርስቶስ፣ ካብ ሊቃነ ካህናት ወይ ካብ ካህናት ናብቲ ኣገልግሎት ዝተጸንበረ ኣይንርእን ኢና። ኣብዚ ግን እንታይ እዩ ዝብል ዘሎ? ቃል ኣምላኽ ድማ ተዘርግሐ፣ ቁጽሪ እቶም ደቀ መዛሙርቲ ኸዓ ኣብ ኢየሩሳሌም ኣዝዩ እናበዝሐ ኸደ። ምክንያቱ ኣብቲ ኣብ ኢየሩሳሌም ምብዛሕ ማለት ኣብቶም ንጎይታ የሱስ ክርስቶስ ዝሰቐሉ ወይ ከዓ ስሙ ክጽዋዕ ዘይደልዩ፣ ሊቃነ ካህናት ይኹን ፈሪሳውያን ይኹን ለዋውያን ይኹን ሰደቃውያን ይኹን ለይትን መዓልትን ኣብ ዝጻረርዎ ቦታ ማለት እዩ። ስለዚ ካብ ኢየሩሳሌም ውፅእ ኢልካ ብዛዕባ ክርስቶስ ምስባኽ ብዙሕ ጸገም ኣይነበሮን። ኣብ ኢየሩሳሌም ከምዚ ዓይነት ውፅኢት ክርከብ ግን፣ ብሓቂ ጸጋ ኣምላኽ ኢሉ። ሻሙናይ፣ ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። ብሓንሳብ እንዳዓየና ክንከይድ ኢና። ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። ግብረ ሃዋርያት 6:10። መጽሓፍ ቅዱስና እንዳረኣና መን እዩ እዚ ሰብ እዚ መን እዩ? ነቲ ምስኡ ዝነበረ ጥበብን መንፈስ ጥበብ መንፈስ ኣምላኽ ክማጎትዎ ዘይተኻእሎም እዚ ሰብ እዚ መን እዩ? ንኣንፊ መገድና ድልዋት ዝኾንኩም መፅሓፍ ቅዱስ ሒዝና ዘለና። ይስማዕ ኣለኹ ድየ? ስምዕ ኣለኹም ኣቦና። ሕራይ ሕራይ ናብ ጉባኤ እዩ። ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። እዚ ሰብ እዚ ወይ እዚ ሃዋርያ እዚ፣ እዚ ኣገልጋሊ እዚ መን እዩ? ሙሴ ዲቦና? ሙሴ፣ ሕራይ ጽቡቕ። ካልኦት? ጴጥሮስ። እስጢፋኖስ። ጴጥሮስ። ኦኬ፣ ኦኬ። ዕልልታ ዲኺ እስጢፋኖስ ዝበልኪ? ኤሩ። ኤሩ፣ ሕራይ፣ ሕራይ ኤሩ። ቃለ ህይወት የስምዓልና። እስጢፋኖስ እቲ ዲያቆን እዩ ማለት እዩ። ብመዓርግ፣ ብስልጣን፣ ብፍልጠት እቲ ዝነኣሰ ማለት እዩ። ክጽዋዕ ከሎ እውን ናብ ትሑት ኣገልግሎት ማለት መኣዲ ንኣመንቲ እንጌራ ንምስራዕ እምበር ንኻልእ ኣይተጸውዑን። ካብቶም ሸውዓተ ዲያቆናት ሓደ እዩ ማለት እዩ። ስለዚ ነቲ ንሱ ካብ ሓሙሽተ ዓድታት ተኣኻኺቦም መጺኦም ነቲ ንሱ ዝዛረበሉ ዝነበረ መንፈስ ጥበብ፣ መንፈስ ምስትውዓል ግን ክማጎትዎ ኣይተኻእሉን። ምኽንያቱ ነቦታትና እቲ ተስፋ ክቦም ከሎ ሓደ እኳ ምምጓትን ምቅዋሙን ዘይከኣሎምን ኣፍን ጥበብን ክህበኩም እየ ኢሉ ተስፋ ኣትዩሎም ነይሩ እዩ። ስለዚ እዚ ተስፋ እዚ ከዓ ኣብ እስጢፋኖስ ኣብቲ ትሑት ሰብ ማለት እዩ። ምኽንያቱ ስልጣነይ ትሑት እዩ፣ ዓቕመይ ውሑድ እዩ፣ ፍልጠተይ ውሑድ እዩ ከይንብል ምእንቲ ኣምላኽ ብዝደለዮ ዝዓዪ ኣምላኽ፣ ብኣድጊ በላኣን ከይተረፈ ዝዓዪ ኣምላኽ እዩ። ስለዚ እቲ ተስፋ ኣብ እስጢፋኖስ፣ ቀዳማይ ሰማዕት እስጢፋኖስ ዲያቆን ቀዳማይ ሰማዕት፣ ኩሉ ግዜ ኣብ ቅዳሴ እስጢፋኖስ ቀዳሜ ሰማዕት ሊቀ ዲያቆናት ኢላ ትጽውዖ ቅድስቲ ቤተ ክርስቲያን ማለት እዩ። ታሽዓይ ኣብ ግብረ ሃዋርያት 7:55 ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ከዓ ክብሪ ኣምላኽን ኢየሱስ ድማ ኣብ የማን ኣምላኽ ደው ኢሉ ረኣየ። ምክንያቱ ኣነ ምሳኻ እየ፣ ኣነ ኩሉ ግዜ ክሳብ መወዳእታ ዓለም ኩሉ ግዜ ምሳኻትኩም እየ እንዳበለ ቃል ኣትወሎም ነይሩ። እዚ እውን ኣብ እስጢፋኖስ ተፈጺሙ ማለት እዩ። 10ይ ካብ ሰማይ ካብ ማይ ምስ ወፁ ከዓ መንፈስ እግዚኣብሔር ንፊልጶስ መንዝዖ። ሕራይ ሕጂ እውን ናብ ጉባኤ፣ ምስ ፊልጶስ ዝነበረ መን እዩ? ካብ ማይ ምስ ወፁ ከዓ መንፈስ ቅዱስ ንፊልጶስ መንዝዖ። ካብ መን እዩ ዝፈልዮ ዘሎ? ምስ መን እዩ ነይሩ ፊልጶስ? ስሉብ ኢትዮጵያዊ። ብጣዕሚ ጽቡቕ፣ ብጣዕሚ ጽቡቕ። እወ፣ እቲ ስሉብ ኢትዮጵያዊ ትንቢት ኢሳያስ ዘንብብ ዝነበረ ኣብ ሰረገላ ኮይኑ ከይተረፈ መጽሓፍ ቃል ትንቢት ነቢያት ምንባብ ዘየቋርጽ ዝነበረ ማለት እዩ። ኣምላኽ ከዓ ነቲ ንኽብሪ ስሙ ኢልና ንገብሮ ዘይርስዕ ገፋዕ ኣምላኽ ስለ ዝኾነ፣ ንፊልጶስ ልኢኹ ነቲ ስሉብ ኢትዮጵያዊ ኣረዲኡ ምስ ኣረድኦ፣ ማይ እንሆ ካይጥመቕ መን ይኸልክለኒ ይብሎ። ብምሉእ ልብኻ እንተኣሚንካስ ይኾነልካ እዩ ይብሎ። ኣብ ማይ ከይዶም ምስ ተጠመቑ ብድሕሪኡ መንፈስ ቅዱስ ንፊልጶስ መንዝዖ እዩ። መበል 11 ጴጥሮስ ገና ዝኽዛረብ ከሎ ከዓ ኣብቶም ነቲ ቃል ዝሰምዕዎ ኩላቶም መንፈስ ቅዱስ ወረደ። እቶም ደቀ መዛሙርቲ ድማ ሓጎስን መንፈስ ቅዱስን መልኡ። ኣብ 13 በፂሕና ኣለና። እታ መበል 11 ሃዋርያ ጴጥሮስ ናብ እንዳ ቆርኔሌዎስ ምስ ከደ፣ እግዚኣብሔር ዝገበረሎም ጸጋ እዩ። ሕራይ ክሳብ ኣብዚኣ ካብቲ ብዙሕ 12 ነጥብታት ኣብ ዘበነ ሃዋርያት ዝተፈጸሙ ተስፋታት ጎይታ ዝበሎም ዝተፈጸሙ ኢና ርኢና። ሓሙሻይ ዝተጸርፍዎ ጸርፊ እዩ። እንታይ እዩ እዚ ዕላማ? ንምንታይ ኣድልዩ? ሃዋርያት ዝተጸርፍዎ ጸርፍስ ንምንታይ እዩ ምዝርዛር ዘድልየና ዘሎ? እንድሕር ኢልና ከምቲ ኩሉ ግዜ ንብሎ ኣቦታትና ሃዋርያት ከይፀርፉ ይጥንቀቑ ነይሮም፣ ምስ ተፀርፉ ከዓ ብምስጋና ይቕበልዎ ነይሮም። ስለዚ ንሕና ሎሚ ደቂ ሃዋርያት እንተ ደኣ ኮይንና ንማንም ሰብ ከይንፃረፍ፣ ንማንም ሰብ ከይነፀልም፣ ምሳና ይኹን ምስ ካሊእ ይኹን ብዘየገድስ ማለት እዩ። ኣተሓሳስብኡ፣ እምነቱ፣ ስርሑ ብዘየገድስ ንማንም ሰብ ከይንፀርፍ፣ ዝኾነ ሰብ ክፀርፈና ከሎ ከዓ እንታይ ከይንገብር፣ ከይነጉረምርም፣ ከይንምልስ፣ ከይንቕየም ካብ ኣቦታትና ሃዋርያት ክንመሃር እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ገሊኦም ግና ኣላገፀሎም፣ እዚኣቶም መስ ፀጊቦም እዮም በሉ። ግብረ ሃዋርያት 2:13 እንታይ ስለ ዝረኣዩ እዮም ከምኡ ኢሎም? ጉዕሽ መስ ፀጊቦም ሰኺሮም እዮም ኢሎም ዘላግፅሎም ሲ እንታይ ምስ ኮኑ ሃዋርያት እዩ? መንፈስ ቅዱስ ተመሊኦም ክፅልዩ ከለዉ። እግዚኣብሔር ይመስገን። ቃለ ህይወት የስምዓልና። ልኡላ ዲኺ? እወ። ሕራይ፣ ቃለ ህይወት የስምዓልና ልኡላ ሓብትና። ኣሜን። እቲ ትንቢት ተፈጺሙሎም መንፈስ ቅዱስ ወሪድዎም ብቋንቋ ኩሎም ህዝብታት በቶም ኣብኡ ዘለዉ ኣብቲ ኢየሩሳሌም ዘለዉ ብቋንቋ ኩሉ ቋንቋታት ክዛረቡ ምስ ሰምዑ እዚኣቶም ጉዕሽ ሜስ ጸጊቦም እዮም ሰኺሮም። ኣብዚኣ ኣዚና ክነስተውዕለላ ኣቦና ቅዱስ ጴጥሮስ ረታዒ ብዝኾነ ቃል እቲ መንፈስ ቅዱስ እዩ ኣምላኽ ይሂብና እንተ ደኣ ኢልዎም ብዛዕባኡ እውን ስለ ዘይቅበልዎ ዋላ ንሕና ሰኽራማት ሰታያት እንተኾይንናሲ ሕጂ ሰዓት 9 እዩ ዘሎ። ኣብዚ እዋን ከዓ ዝኽፈት ቤት መስተ የለን እዩ ረታዒ ብዝኾነ ቃል። ስለዚ መስተ ዘይኮነ እዚ መንፈስ ቅዱስ እዩ። ስለዚ ከምቲ ንስኻትኩም ዝመስልዎ ኣይኮነን። ስለዚ ዋላ ክንሰቲ እንተደለና ዋላ ሰታያት እንተኾንና ኣብዚ ከተማ ኣብዚ ሰዓት እዚ ቤት መስተ ከም ዘይክፈት እስኻትኩም ትፈልጡ ኢኹም ኢሉ ረታዕ ብዝኾነ ቃል መልሲ ሂብሉ ማለት እዩ። ስለዚ ብቃል እግዚኣብሔር መሰረት ብስነ ፍልጠት ከዓ እዚ ሎጂክ ዝብልዎ ማለት እዩ ቅቡል ዝኾነ ረታዕ ዝኾነ መልሲ ክንህብ ከም ዘለና ካብ ሃዋርያ ቅዱስ ጴጥሮስ ንመሃር ማለት እዩ። ኣብ ምዕራፍ 13 ቁፅሪ 45 ኣይሁድ ነቲ እኩብ ሰብ ምስ ረኣዩ ቅንኣት መልኦም እናተኸራኸሩን እናተጻረፉን ከዓ በቲ ጳውሎስ ዝብሎ ቃል ተኻትዑ እዩ። መካትዒ ኣይኮነን፣ ንድሕነት እዩ። ኣብዚ መአከቢኦም እንታይ እዩ? እኩብ ህዝቢ ንሰናይ ነገር ክእከብ ሰብ ናብ ድሕነት ክመጽእ ከሎ ዓቕሎም ይጸቦም። ምኽንያቱ ካልእ መንፈስ እዩ ውሽጦም ነይሩ። እንታይ እዩ ዝብሎም? ቅንኣት መልኦም ይብል። እዚ ዘይቅዱስ ቅንኣት እዩ ማለት። እናተኸራኸሩ ይብል። እናተኸራኸሩ፣ ሕራይ ይከራኸሩ። ሕጊ ሙሴ ከምዚ እዩ ዝብል፣ ሕጊ ኦሪት ከምዚ እዩ ዝብል። በቲ ምክርኻር ምስ ተረትዑ ግን እንታይ እዮም ዝገብሩ? ናብ ጸርፊ እዮም ዝኣትዉ ማለት። በቲ ጳውሎስ ዝብሎ ቃል ከዓ ተኻትዑ ኢሉ። እቲ ውፅኢት ሃዋርያ ቅዱስ ጳውሎስ ኣብዚ ዕዮ እዚ ከመይ ዝመሰለ ዕዮ ከም ዝዓየየ ኢና ንርኢ። ሳልሳይ፣ ገሊኦም ከዓ እዚ ዓጃው እንታይ ኮን ክብል እዩ ዝደሊ ዘሎ በሉ እዩ። ብሓቂ እዚ ኣብዚ ሃዋርያ ቅዱስ ጳውሎስ ኣብ ኣቴና ምስ ከደሞ ጣዖታት መሊኡ ምስ ጸንሖ እንታይ ኢልዎም? ብዙሓት ኣማልኽቲ ከም ትፈትዉ፣ ብዙሓት ኣማልኽቲ ከም ዘለውኹምሲ ይፈልጥ እየ ኢልዎም ማለት እዩ። ስለዚ እዚ ጣዖታት እዚ ጓሓፍዎ፣ እዚ ኣየድልን እዩ። ስለምንታይ ጣዖት ተምልኹ ኣይበሎምን። ኣማልኽቲ ከም ተብዝሑ፣ ኣማልኽቲ ከም ትፈትዉ ይፈልጥ እየ። ስለዚ ኣብቲ መቃድስኩም ምስ ኣተኹስ ሓደ ነገር ርአ ኢልዎም። እቲ ነገር እዚ ከዓ እንታይ እዩ? ንዘይተፈልጠ ኣምላኽ ዝብል ኣምላኽ ኣለኩም፣ ጽሑፍ ኣሎ ኣብቲ ቤት ጸሎትኩም ኢልዎ። ኣነ ከዓ ነቲ ከይፈለጥኩም ተምልኽዎ ዘለኹም ኣምላኽ ንዕኡ ከፍልጠኩም እየ መጽየ ኢሉ። ነታ ሓንቲ ቃል ተጠቒሙ ማለት እዩ። ንሳቶም ግን እንታይ እዮም ዝብልዎ ዘለዉ? እዚ ዓጃው እንታይ ኮን ክብል ደልዩ ከም ዝብል ዘሎ እዩ። እዚ ንዘይተፈልጠ ኣምላኽ ዝብል ዲዮናስዮስ ገና ዓውደ ከዋኽብቲ እንዳጽንዐ ከሎ ጎይታ ኣብ ተሰቕለሉ ግዜ ፀሓይን ወርሕን ከዋኽብትን ዑደቶም በቲ ንቡር ስለ ዘይከዱ ልክዕ ከምኡ መዝጊብዎ ነይሩ። ሃዋርያ ቅዱስ ጳውሎስ ክሰብኽ ከሎ ኣበየናይ ዕለት ክንደይ ዓመት ገይሩ ኢሉ ምስ ነገሮ እሱ እዩ። እልመክኑን መጽአ ውስተ እሊኣሁ ወእሊኣሁሰ ሰቀልዎ። ኣምላኽ ናብቶም ናቱ መጸ፣ እቶም ናቱ ግን ሰቀልዎ ዝብል ዘይተፈልጠ ኣምላኽ ኢሉ ዝጸሓፎ ዲዮናስዮስ። ዲዮናስዮስ ዳሕራይ ኣቦ ቤተክርስትያን ፓትርያርክ ኮይኑ ኣብ ሃይማኖተ ኣበው ሽሙ ብክብሪ ተዘኪሩ ዘሎ እዩ ማለት እዩ። ስለዚ ንሱ ግን ዓጃው ክብልዎ ከለዉ ነቲ ዝብልዎ ዘለዉ ዘረባ ዘይኮነስ እቲ ዝብሎ መልእኽቲ ኣብኣቶም ኣብፂሑ ከም ዝፈሪ ገይሩ እዩ ማለት እዩ። ስለዚ ሰባት ክፀርፉና ከለዉ መጀመርያ ሰባት ከይንፀርፍ ብዝኾነ ይኹን ምኽንያት፣ ብዝኾነ ይኹን ምኽንያት ከም ክርስትያን፣ ከም ሰዓብቲ ክርስቶስ ንማንም ሰብ፣ ሰብ ብሓጢኣቱ፣ ብውድቀቱ፣ ብመልክዑ፣ ብዓልየቱ፣ ብዝኾነ ይኹን መገዲ ዋላ ኣብ ልዕሌና ሽሕን ሚእትን ሕማቕ ነገር ይግበር፣ ንማንም ሰብ ክንፀርፍ ሕጊ ክርስትናና መፅሓፍ ቅዱስ ኣይእፍቅደልናን እዩ ማለት እዩ። ስለዚ ምስ ተፀረፍና ከይንቕየም፣ ሕነ ከይንፈዲ ከዓ እዚ ናይ ኣቦታትና ሃዋርያት መገዲ ንዓና ዓቢ ኣብነትና እዩ። ራብዓይ ኣብ ግብረ ሃዋርያት ምዕራፍ 18 ቁፅሪ 6 ንሳቶም ምስ ተኸራኸርዎን ምስ ፀረፍዎን ግና ክዳኑ ነጊፉ ደምኩም ኣብ ርእስኹም ይኹን፣ ኣነ ንጹህ እየ፣ ካብ ሕጂ ኸዓ ናብ ኣህዛብ ክኸይድ እየ በሎም። ጎይታናን መድሓኒናን የሱስ ክርስቶስ ሰላም ነዛ ቤት እዚኣ በሉ። ሰላም እንተሎ፣ ሰላምኩም እንተተቐበሎ ሰላምኩም ይሕደራ። ሰላም እንተዘየሎ፣ እታ ሰላምኩም እንተዘይተቐበለት ግን ካብታ ከተማ ወፂኹም ጸበል ኣእጋርኩም ንገፉ። እቲ ፍርዲ ካብታ ከተማ እቲኣስ ንሶዶምን ንጎሞራን ክቐለለን እዩ ዝብል ንጹር መምርሒ ወንጌል ሂብዎም ነይሩ እዩ። ስለዚ ንሳቶም ምስ ተኸራኸርዎን ምስ ጸረፍዎን ግና ክዳኑ ነጊፉ ደምኩም ኣብ ርእስኹም ይኹን። ኩሉ እቲ ዝግብኦ ምስ ገበረ ማለት እቲ ዝግብኦ ምስ ገበረ ቅድስቲ ቤተ ክርስቲያን ነዚ ሕጊ ሰብ ተነሳሕ፣ ናብ ቤት እግዚኣብሔር ምጻእ፣ ናብ ቤት እግዚኣብሔር ምጺ፣ ቤተ እግዚኣብሔር ክፉት ኣሎ ኢሉ ኩሉ ዕድል ሂቡ ኩሉ እንድሕር ዘይገይሩ ንቤተ ክርስቲያን ንገራ። መጀመርያ ንበይኑ ንበይና፣ ዳሕራይ ካልኣይ ሳልሳይ ጌርካ ዳሕራይ ንቤተ ክርስቲያን፣ ንቤተ ክርስቲያን እንተዘይሰማዓ ግን ከም ኣረማውን ከም ተጋውን ይኹን። ስለዚ ኩሉ እቲ ዝገብሮ ምስ ገበረ ክዳኑ ነጊፉ ደምኩም ኣብ ርእስኹም ይኹን። ተኸራኺሮሞ፣ ጸሪፎሞ፣ ክጸርፎም ኣይደለየን፣ ክከራኸር ኣይደለየን። ነቲ ረታዕ ዝኾነ ቃል ኣምላኽ ከዓ ክቕበልዎ ኣይከኣሉን። እንታይ ገይሩ ሽዑ? ደምኩም ኣብ ርእስኹም ይኹን፣ ኣነ ንጹህ እየ፣ ካብ ሕጂ ኸዓ ናብ ኣህዛብ እኸይድ ኣለኹ በሎም። ኣብ ጸሎትና፣ ኣብታ ናይ ንስሓ ጸሎት ምናልባት ትዝክርዋ ትኾኑ፣ ወኣምላኽ ካብ ዕዳ ደም ኣናግፈኒ ትብል ኣላ። ብህይወትና፣ ብደም ህይወትና፣ ብደም ስድራና፣ ብደም ጉባኤና፣ ብደም ህዝብና ተሓተቲ ምዃንና ወኣምላኽ ካብ ዕዳ ደም ኣናግፈኒ። ሃዋርያ ቅዱስ ጳውሎስ ዝግብኦ ምስ ገበረ እዩ፣ ደምኩም ኣብ ርእስኹም ይኹን፣ ኣነ ንጹህ እየ፣ ካብ ሕጂ ናብ ኣህዛብ ይኸይድ ኣለኹ። ሓሙሻይ ቁፅሪ 26 24 ከምዚ ኢሉ ክማፃረ ከሎ ድማ ፌስጦስ ዓው ኢሉ ጳውሎስ ተጸሊልካ ኢኻ፣ ብዙሕ ትምህርትኻ ናብ ጽላለ ድሂብልካ ኣሎ በሎ። ፌስጦስ ከምኡ ምስ በሎ ጳውሎስ እንታይ ኢሉ? መጽሓፍ ቅዱስና ንሓዘሞ። ሃዋርያ ጳውሎስ እንታይ ኢሉ? ተጸሊልካ ኢኻ ምስ በሎ ፌስጦስ ሓንቲ ቃል ረታዕ ዝኾነ ቃል እዩ ተዛሪቡ። ሕራይ ናብ ጉባኤ እዚኣ እውን። ኣነ እንታይ ሽሙ ደይ ልቦና ሓቀይ፣ ህይወት እየ። እወ። ጳውሎስ ከዓ ኦ ልኡል ፊስጦስ ቃል ሓቅን ኣእምሮን እየ ዝዛረብ ዘለኹ እምበር ኣይተጸለልኩን። እግዚኣብሔር ይመስገን። ቃል ሓቅን ኣእምሮን ኣእምሮን እየ ዝዛረብ ዘለኹ እምበር ኣይተጸለልኩን። ቀጽልያ እስኪ፣ ቀጽልያ ህይወት ሓቅን። ደድሕሪኣ ዘላ እዚ ኣነ ኣብ ቅድሚኡ ደፊረ ዝዛረቦ ዘለኹ ንጉስ ድማ ነዚ ነገር እዚ ይፈልጦ እዩ። ኣብ ውሽጣ ውሻጠ፣ ኣብ ውሻጠ። ኣይተገበረን እሞ ካብዚ ነገር እዚ ገለ ከም ዘይጠፍኦ ተረዲኤዮ ኣለኹ። እግዚኣብሔር መስገን። ሕጂ ፌስጦስ ሓለቓ ሽሕ ማለት እዩ። እቲ ንጉስ ከዓ ምስኡ ኣሎ፣ ምስኡ መፂኡ ኣሎ። ከም ሓለቓ ሽሕ ከም ሕጊ ዝተዛረበ እዝን እዝን ካብ ሕጊ ወፃኢ ተዛሪብካ፣ እዝን እዝን ዝተዛረብካዮ ግን ቅቡል እዩ ኢሉ መልሲ ክህቦ ዝግብኦ ነይሩ ማለት እዩ። ፌስጦስ እቲ ሓለቓ ሽሕ። ጳውሎስ ግን እንታይ ይብል ንሱ ኣይምልከቶን እዩ። ስለዚ ቃል ሓቅን ጽድቅን እየ ዝዛረብ ዘለኹ ኢሉ ማለት እዩ። ንፌስጦስ ሓሊፉ ግን መስቀል ኣብ ውሻጠ ኣይተፈጸመን እሞ ንጉስ ከም ዝፈልጦ እዚ ዝዛረቦ ሓቂ ከም ዘለኹ እውን ንጉስ እውን እፈልጥ እዩ ዝብሎ ዘሎ ብትብዓት ማለት እዩ። ምክንያቱ መስቀል ኣብ ውሻጠ ኣይተገብርን። ምክንያቱ ምስጢር መስቀል ምስጢር ዕዳጋ እዩ እዮም ዝብልዎ ማለት እዩ። ስለዚ እግዚኣብሔር መስገን። እቲ ንሕና ሎሚ እንታይ ንብል? እታ ቀንዲ ንሕና ሎሚ ሰባት ህይወትና እስከ ኣነ እንደ ዝኸውን ኢሉ እዛ ዘለኽዋ መድረኽ ሕጂ ወይ ሰንበት ኣብዚኣ ሰብ ምጽእ ኢሉ ኣታ ዓሻ ኣታ ዓጃው ክብል ከሎስ ሃዋርያ ጳውሎስ ከምዚኣ ገይሩ እዩ ሰጊርዋ እሞ ከምዚኣ ገረ ክሰግራ ኣለኒ ኢሉ ጥበብ ካብ ኣምላኽ ክወሃበና ኣለዎ እምበር ቀሊል ነገር ኣይኮነን ማለት እዩ። ክብሪ ምስጋና ንዑ ይኹን። ሕራይ ሻዱሻይ ዝተፈጸሙ ናይ ምድሓን ተኣምራት እዩ። ናይ ምድሓን ተኣምራት ኣለዉ፣ ናይ መቕጻዕቲ ተኣምራት ኣለዉ፣ ናይ ትምህርቲ ተኣምራት ኣለዉ። ኣብ ግብረ ሃዋርያት ብዙሓት ተኣምራት እዮም ዘለዉ። ሕጂ ኣብዚ ቁጽሪ 6 ንሪኦ ዝተፈጸሙ ናይ ምድሓን ተኣምራት እዩ። ኣብ ክንደይ ኢና ጀሚርና? ኣብ ኣርባዕተ ጀሚርና። ቀዳማይ እንታይ ኢልና? ዝተፈጸሙ ተስፋታት ኢልና። ሓሙሻይ ኣቦታትና ሃዋርያት ዝተጸርፍዎ ጸርፊ ክጽረፉ ከለዉ ከመይ ገሮም ይምልሱ ነይሮም? ብቓል ጥበብ ብመንፈስ ቅዱስ ከመይ ገሮም ይምልሱ ነይሮም? ስለዚ ነቲ ጸርፊ ምስ ሓለፍካዮ፣ ነቲ ጸርፊ ምስ ሰገርካዮ፣ ነቲ ጸርፊ ከም በረኸት ምስ ተቐበልናዮ ዝመጽእ ነገራት ከ እንታይ ኢሉ? ናይ ምድሓን ተኣምራት ኣብ ህይወትና፣ ናይ ምድሓን ተኣምራት ኣብ ኣገልግሎትና፣ ናይ ምድሓን ተኣምራት ኣብ ስድራ ቤትና፣ ናይ ምድሓን ተኣምራት ኣብ ቤተ ክርስቲያንና ይፍጸሙ ማለት እዩ። ሕጂ ኩሎም እቶም ኣርእስታት ተተሓሒዞም ከም ሰንሰለት ተተሓሒዞም እዮም ዝኸዱ ማለት እዩ። ነቲ ጸርፊ ከም ቃል ኣምላኽ እንደ ዘይቅበልዎ ነይሮም፣ እዚ ግብረ ምድሓን እዚ ኣይምተፈጸመሎምን ነይሩ ማለት እዩ። ሕራይ ቀዳማይ፣ ግብረ ሃዋርያት 2:43 ኣብ ኩሉ ነፍሲ ፍርሓት ኮነ፣ ብዙሕ ትእምርትን ተኣምራት ድማ ብሃዋርያት ተገብረ። ኣብ ኩሉ ነፍሲ ፍርሓት ኮነ። ስለምንታይ እዩ ኣብ ኩሉ ነፍሲ ፍርሓት ኮይኑ? ኣብ ኩሉ ነፍሲ ከዓ ፍርሓት ኮነ። ናብ ጉባኤ እዩ። ተኣምራት ስለ ዝበዝሐ ድዩ? ወድሓን ነንብባ ኣቦና መጽሓፍ ቅዱስ ሓዙ በልዎም ኢሎም ብኣምሂንታ ስለዚ ኣብ ኩሉ ነፍሲ ከዓ ፍርሃት ኮነ ትብል። ከም ብባነ ቦና ኣብ ኩሉ ነፍሲ ፍርሃት ኮነ፣ ብዙሕ ተኣምራትን ትእምርትን ድማ ብሃዋርያት ተገብረ። እቶም ዝኣምኑ ኩላቶም ከዓ ብሓንሳእ ነበሩ፣ ዘለዎም ኩሉ እውን ብርኪ ነበረ። እወ፣ እወ፣ ቀጽል ኢኻ። መሬቶምን ጥሪቶምን ይሸጡ፣ ንኩሎም ከዓ ከከም ዝደልይዎ ይማቐልዎ ነበሩ። ኣብ ጸጽባሕ ብሕብረት ኣብ ቤት መቕደስ ከይቋረጹ ጸልዮም ይእከቡ ነበሩ። ኣብ ኣበይቲ እንጌራ እናቆረሱ ብሓጎስ ብግሩህ ልብን ንኣምላኽ እናመስገኑ ብሓንሳብ ኮይኖም ይበልዑ ነበሩ። ኣብ ኩሉ ህዝቢ ከዓ ዕድል ነበሮም። እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ። ስለ ቃላት እግዚኣብሔር ዝተመስገነ ይኹን። እወ፣ እቲ ብስኽራን ተኸሲሶም፣ ንቃል ከይዛረቡ ተኸልኪሎም፣ ካብ ቤት ማእሰርቲ ኣትዮም፣ ካብ ቤት ማእሰርቲ መልኣኽ ኣምላኽ ኣውፂዎም፣ ኣብ ቤት መቅደስ ደው ኢሎም ነቲ ኣገልግሎት ነዚ ኩሉ ምስ ገበሩ፣ ብዙሕ ትእምርትን ተኣምራትን ድማ ብሃዋርያት ተገብረ እዩ። እዚ ትእምርትን ተኣምራትን እምበኣር እዩ ነቶም 3000 ዝኾኑ ናብ ድሕነት ከምፅኦም ዝኸኣለ ማለት እዩ። ካልኣይ ስር ኢሉ ከዓ ደው በለ፣ ተዛወረ እውን። እናተዛወረን እናተሳራሰረን ንኣምላኽ እናመስገነን ከዓ ምስኣቶም ናብ ቤት መቅደስ ኣተወ። ግብረ ሃዋርያት 3:8። መን እዩ እዚ? መን እዩ? እቲ ዝለመሰ ኣብ ኣፍ ደገ ቤት መቅደስ ዝልምን ዝነበረ። ኢየሩ ዲኺ? እዋ። ልልታ። ሕራይ። ብምንታይ እዩ ዝፍለጥ? እዚ ሰብ እዚ ብምንታይ ይፍለጥ? እንታይ እቲ ኣብ ኣፍ ደገ ቤት መቅደስ ኩሉ ግዜ ዝልምን ማለት እዩ። ኣብ ኣፍ ደገ ዝልምን፣ እቲ ዝነበሮ ጾር ግን ካብ ዝውለድ ኣትሒዙ ክዛወር ዘይከኣለ ልሙስ እዩ ማለት እዩ። እዋ። ዳሕራይ ክንሪኦ ኢና። ዕድሚኡ ከዓ ኣስታት 40 ዓመት ዝነበረ እዩ ማለት እዩ። ቀሊል ነገር ኣይነበረን ማለት እዩ። ካብ ዝውለድ ደይኮነስ ካብ ከርሲ ኣዲኡ ትሕጂ እያ ትብል እታ ፅሕፍቲ። እግዚኣብሔር ይደግፍኩም ኣቦና፣ እግዚኣብሔር ይደግፍኩም። ኣብ ግብረ ሃዋርያት ምዕራፍ 3 ቁፅሪ 2 ካብ ከርሲ ኣዲኡ ጀሚሩ እያ ትብል እሞ ኣብ ፅንሲ ከሎ ማለት እዩ። እግዚኣብሔር ይደግፍኩም። ዋላ ትምህርቲ ሃይማኖት ዋላ ስነ ፍልጠት ገና ካብ 40 መዓልቲ ዕሸር ኣብ ማህፀን ምንቅስቃስ ከም ዝጅምር፣ ህይወት ሰሪዑ ምንቅስቃስ ኣብ ማህፀን ከሎ እውን ምንቅስቃስ ከም ዘይነበሮ እዮም ዝብሉና ዘለዉ ኣቦና። ምክንያቱ ቃል ኣምላኽሲ ካብ ዝውለድ ዘይኮነስ ካብ ማህፀን። እግዚኣብሔር ይደግፍኩም ኣቦና። ሕራይ፣ ሕራይ ቃለ ህይወት የስምዓልና። ኢዮሮ ሓብትና፣ ትፅቢት ናይዚ ሰብ እዚ እንታይ እዩ ነይሩ? እንታይ ነይሩ? እንታይ ይፅበ ነይሩ? ኣብቲ ኮፍ ኢልዎ ዝነበረስ ካብ ሃዋርያት እንታይ ይፅበ ነይሩ? ገንዘብ። ሕራይ መኣዛ ቅዱሳን። እወ። ገንዘብ ክህብዎ፣ ሳንቲም ክድርብዩሉ ጥራይ ይፅበ ነይሩ ማለት እዩ። እግዚኣብሔር ምስትውዓል ሃበና። ሓደ ሓደ ግዜ ንቤት ኣምላኽ ክንመጽእ ከለና እቲ ኣምላኽ ቀሪብልና ዘሎን እቲ ንሕና እንደልዮን ብዙሕ ግዜ እዩ ዝፈላለ ማለት እዩ። ብዙሕ ግዜ ሳንቲም ይእክብ ነይሩ። ሳንቲም እንተኣከበ ነቶም ተሸኪሞም ዝወስድዎን ዝመልስዎን እምበር ንዑ ዋላ ሓንቲ ዘምፃሉ ለውጢ ኣይነበረን ማለት እዩ። ዋላ ንምልማን ናብቲ ቤት ኣምላኽ ይምፃእ ንኣንፈ መገዱ ግን ክፅሊ ከዓ ይግብኦ ነይሩ ማለት እዩ። ዋላ ሓንቲ መዓልቲ ኣብ ቤት ኣምላኽ መፂኡ በጀካ ሳንቲም እንተሃብዎ እምበር ሓንቲ መዓልቲ ትኹን መሓረኒ ኢሉ ጸልዩ ዝብል ኣይተጻሕፈሉን ማለት እዩ። ሓደ ሓደ ግዜ እንታይ እዩ ነቲ ዘለና ጾር ከም ንቡር ንወስዶ። እዚ ናተ እዩ፣ ኣምላኽ ካብዚ ክወፅእ ኣይፈቐደለይን ኢልና ከም ንቡር ንወስዶ። ግን ነቲ እግዚኣብሔር ዝሃበና ተቐቢልና ካብኡ ዝሓሸ እግዚኣብሔር ከሰጋግረና ግን ኣምላኽ እዚ ሕማም እዚ ንኽብርኻ እንተኾይኑ ጽቡቕ ክትፍውሰኒ ግን ይከኣለካ እዩ ኢልና ክንሓትት ክጽልስ ይግብኦ ነይሩ ማለት እዩ። ግን ፍቓድ ኣምላኽ ኮይኑ ኣቦታትና እንታይ እዮም ኢሎም መሊሶምሉ? ገንዘብን ብሩርን የብልናን ብስም ኢየሱስ ክርስቶስ ግን። እግዚኣብሔር ይመስገን። ብጣዕሚ ጽቡቕ መኣዛ ቅዱሳን። ወርቅን ብሩርን የብልናን፣ ካብቲ ዘለና ግን ክንበካ ኢና ኢሎሞ። ካብቲ ዘለና ክንበካ ኢና፣ ብስም ኢየሱስ ክርስቶስ ተንስእ ኢሎሞ ማለት። ዝልከ ይሃብዎ፣ ዝጠፍጠፈ ይሃብዎ፣ ዝስተ ይሃብዎ፣ ፍጹም ካብቲ ዘለና ክንበካ ኢና፣ ብስም ኢየሱስ ክርስቶስ ተንስእ እዮም። ጎይታ ምስኣቶም ይዓዪ፣ ነቲ ቃል ከዓ ብዘሰንዮ ተኣምር የጽንዖ ነበረ ኢሉ ተጻሒፉ ኣብ ወንጌል ማርቆስ 16 መወዳእታ ምዕራፍ ማለት እዩ። ጎይታ ምስኦም ይዓዪ፣ ነቲ ቃል ከዓ ብዘሰንዮ ተኣምር የጽንዖ ነበረ። ሳልሳይ፣ ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ። ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሞን ነበሩ እዩ። እዚኣ ገበላ ሰሎሞን እንታይ ምዃና ኣብ ግዚኡ መምህር ተኽሉ ጽቡቕ ገይሮም ገሊጾምልና እዮም። ሕጂ እውን ተወሳኺ እንድሕር ዘድልያ ኮይኑ መምህር ተኽሉ ኣለዉ ማእኸልና ብዛዕባ ገበላ ሰሎሞን ፅቡቅ ገይሮም ክገልፁልና ክእል እዮም። ራብዓይ፣ ኣብ ዙርያ ኢየሩሳሌም ካብ ዘለዋ ከተማታት ብዙሓት ተኣኪቦም ይጓዓዙ ነበሩ። ሕሙማትን ብርኹሳት መናፍስቲ ዝሳቀዩን ድማ ኣምፅኡ፣ ኩላቶም እውን ሓወዩ። ኣቦታትና ሃዋርያት ከም ፍቓድ እግዚኣብሔር የገልግሉ ስለ ዝነበሩ መጀመርያ ርኢና ኢና። ሕሙማት ክፍውሱ ምስ ደለዩ እሞ ምዃን ከም ዝኣበዮም፣ ድሓር ግን እንታይ ኮይኑ ኢና ንሕና ክንፍውሶ ዘይከኣልና ኢሎም ምስ ሓተቱ፣ ከምዚ ዝመሰለ ዓሌት ብዘይ ጾምን ጸሎትን ኣይወፅእን እዩ ኢሉ ጎይታ ምስ ነገሮም፣ ኩሉ ኣገልግለቶም ብጾምን ብጸሎትን ኣሰንዮም ይገብርዎ ስለ ዝነበሩ፣ ኩሉ እቲ ዝሓስብዎን እቲ ዝሰርሕዎን ይቐንዖም ነበረ እዩ። ስለዚ ሕሙማት ብርኹሳት መናፍስቲ ዝሳቀዩን ድማ ናብኡ ምፁ፣ ኩላቶም ድማ ሓወዩ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሓሙሻይ፣ መልኣኽ እግዚኣብሔር ገና ብለይቲ ማዕጾ ቤት ማእሰርቲ ከፊቱ ንወጻኢ ኣውፂኡ፣ ኪዱ ኣብ ቤት መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ በሎም። ግብረ ሃዋርያት 5:19 20 እዩ። እዚ ድሕሪ መስዋእቲ ያዕቆብ ጴጥሮስ፣ ይቕሬታ፣ መልኣኽ እግዚኣብሔር ግና ብለይቲ ማዕጾ ቤት ማእሰርቲ ከፊቱ ንወጻኢ ኣውፂኡ፣ ኪዱ ኣብ ቤት መቕደስ ደው ኢልኩም እዚ ኩሉ ቃል ህይወት ንህዝቢ ንገሩ በሎም ኢሉ። እቲ ዝተፈጸመ ናይ ምድሓን ተኣምራት ኣቦታትና ሃዋርያት ካብ እስር ቤት ክወፁ ከለዉ እቶም ዓፂሞም ዝነበሩ ክፍትሹ ምስ ከዱ እቲ ማዕጾ ከም ዘለዎ ተዓፅዩ ጸኒሕዎም ማለት እዩ። ስለዚ እዚ ተኣምራት እዚ ምግባሩ ከዓ ብዙሓት ካብቶም ዝኣስሩ ዝነበሩ እውን ከይተረፈ ናብ እምነት ከም ዝመፁ ኢሉ። ሻድሻይ፣ እስጢፋኖስ ድማ ጸጋን ሓይልን መሪእዎ ነበረ እሞ ኣብ ማእኸል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ እዩ። ካብ ሃዋርያ ኣይኮነን፣ ካብ ሃዋርያት ኣይኮኑን፣ ካብ ወንጌላውያን ኣይኮነን፣ ካብቶም 72 ኣርድእቲ ኣይኮነን፣ ካብቶም 120 ቤተሰብ እውን ኣይኮነን። እስጢፋኖስ ካብቶም ሸውዓተ ዲያቆናት መኣዲ ማለት ደገ ሰላም እንጌራ ከመሓደሩ ካብ ዝተመርፁ እዩ። እንተኾነ ግን እግዚኣብሔር ኣብ ማእኸል እቲ ህዝቢ ዓበይትን ትእምርትን ተኣምራትን ይገብር ነበረ እዩ። ሻውዓይ፣ እቶም ኣብቲ ዋዕላ ተቐሚጦም ዝነበሩ ኩላቶም ድማ ጠመትዎ፣ ገጹ ከም ገጽ መልኣኽ ኮይኑ ተራእዮም። ገና ብእስሩ ማለት እዩ። ገጹ ግብረ ሃዋርያት 6:15። ሻሙናይ፣ ካብቶም ርኹሳት መናፍስቲ ዝሓደርዎም ብዙሓት ሰባት ድማ እቶም መናፍስቲ ብዓብዪ ድምፂ እናጨደሩ ወፁ፣ ብዙሓት ድኑሳትን ሓንካሳትን ከዓ ሓወዩ። ግብረ ሃዋርያት 8 ካብ ቁፅሪ 6። ሕራይ ዝተፈጸሙ ናይ ምድሓን ተኣምራት ዝብል ኣብዚኣ ንሎሚ ጠጠው ከነብላ ኢና። ናብ ናይ መዝሙር ክፍለ ግዜና ክንከይድ ኢና። ድሕሪ መዝሙር ካብ ሎሚ እንታይ ተማሂርና ዝብል ኣርእስቲ ኢና ክንርኢ ከም ፍቓድ እግዚኣብሔር። ሕጂ ንመዝሙር ዝተዳለኹም ሓብሩኒ። ኣነ ኣለኹ ኮና። ሕራይ ኣዴና ዓይነ ኣለም። ክብሪ ምስጋና ንኣምላኽ ይኹን። ድሕሪ ነዊሕ ትግል እታ ሰዓታት ቁርብትለይ እንዳጓየየትኒ ኣይከኣልኩን። ሎመዓልቲ ፈቒዱለይ ኣሎ ምስሊ። ኣሜን፣ ኣሜን። ክብሪ ንኣምላኽ ይኹን። ብስም ኣብ ወልድ መንፈስ ቅዱስ ዋህድ ኣምላኽ ኣሜን። እሙን እዩ፣ እሙን እዩ ጓሳይ ክብል ክዝምር እየ። እሙን እዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ፣ መንገዲ ውሲሒተ ምስ ወደቕኩ ባይታ፣ ኣብ ክንዳይ ሓሊፉ ተበጃዊ ጎይታ፣ ኣነስ ረኺበ ነፍሰይ ዘዕርፈሉ፣ ብጎይታ ተዳልዩ ጎደሎ ዘይብሉ። እሙነዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ንልቢ ዕረፍቲ ቅሳነት ነእምሮ፣ ሕያዋይ ጓሳዩ ህይወት ዘመቅሮ፣ መሳገሪ ድልድል ብኢዱ ሒዙኒ፣ ካብ ዝወስድ ውሕጅ ሒዙ ዘስግረኒ፣ ካብ ዝወስድ ውሕጅ ሒዙ ዘስግረኒ። እሙነዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ሰይጣን ከውድቐኒ ብዙሕ ክደፍኣኒ፣ ጎይታ ረድኤተይ ኣጆኺ ይብለኒ። ክንደይ ዘገርም እዩ ናይ ኣምላኸይ ፍቕሪ፣ ነፍሰይ ባህ ይበልኪ ብሓጎስ ዘምሪ፣ ነፍሰይ ባህ ይበልኪ ብሓጎስ ዘምሪ። ክሓስብ ክጭነቕ ኣዝየ እውን ክሽገር፣ ኣጆኺ ይብለኒ ህያው ብእግዚኣብሔር። ዝጸናንዓሉ መንፈሱ ሂቡኒ፣ ንነፍሰይ ኣህዲኡ ሰላመይ ኮይኑኒ፣ ንነፍሰይ ኣህዲኡ ሰላመይ ኮይኑኒ። እሙነዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳ ከፊሉለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ንዓይ ዝጎድለኒ ከቶ የብለይን፣ ዝደልዮ ዘበለስ ካብ ጎይታ ኣይስእንን። ኩሉን ብኹሉን እዩ ንዓይ ዝመርሓኒ፣ ናቱ ብምዃነይ ኣዝዩ ባህ ይብለኒ፣ ናቱ ብምዃነይ ኣዝዩ ባህ ይብለኒ። ክብሪ ምስጋና ንኣምላኽ ይኹን። ኣቦና ኣይከኣልኩን። ማህሌተ መላእኽቲ፣ ዝማሬ መላእኽቲ የስምዓልና። እንዳዘመርክን ከለኽን ሓብትናን ኣዴናን ጊደና መዝሙር ዳዊት 23 ቁፅሪ 1 ቴክስት ገይራህልና ኣላ። እግዚኣብሔር ብስም ኩላትኩም ከዓ እግዚኣብሔር ፀጉኡ ከብዝሓላ ንሓብትና ጊደና፣ ነዴና ጊደና። 23:1፣ መፅሓፍ ዝሓዘ መን እዩ ዘንብበልና? መፅሓፍ ዝሓዘ መዝሙር ዳዊት። እዛ ምዕራፍ እዚኣ እኳ መፅሓፍ ኣይተድልየናን እያ መስለኒ ንኩላህና። ኣነ ሒዘ ኣለኹ ኣቦና። ሕራይ ማማ ህይወት። ሕያዋይ ጓሳ ናይ ዳዊት መዝሙር። እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣብ ልሙእ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ ይህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። ብትርኻን ምርኩስካን የጽንዓኒ እዩ። ንስኻ ምሳይ ኢኻ እሞ ብርባርባ ድነ ሞት እኳ እንተኸድኩ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽውኤይ ይጅርብብ ኣሎ። ብሓቂ ሳህልን ምሕረትን ብኩሉ ዕድመን ክስዕባኒ እየን። ኣብ ቤት እግዚኣብሔር ከዓ ንዘለኣለም ክነብር እየ። ቃለ ህይወት የስምዓልና። ኣሜን። የስምዓልና ኣቦና። ኣዴና ዓይነ ኣለም፣ እሙን እዩ ጓሳይ ኣዝዩ ዝሓለለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ከምቲ ክንከታተሎ ዝጸናሕና፣ ናይ ምስጋና መዝሙር ዝተገብረልና ውዕለት እናዘከርና ነመስግኖ ናይ ምስጋና መዝሙር፣ ናይ ምስጋና ኣምልኾ እዩ። ካብቲ ኩሉ ዝዝመር ዝነበረ ዝያዳ ኣዴና ዓይነ ዓለም እንዳ ዘመረት ተኾላሲ ናቱ ብምዃነይ ኣዝዩ ባህ ይብለኒ ትብል ቃል ኣብኣ ከስተንትን ጸኒሐ ምሳኻትኩም ክሳተፍ ምእንቲ ናቱ ብምዃነይ ኣዝዩ ባህ ይብለኒ። ኣብ ትንቢት ኤርምያስ ምዕራፍ 15 ቁጽሪ 16 "ወእግዚኣብሔር ኣምላኽ ሰራዊት ቃላትካ ምስ ረኸብኩ በላዕኽዎ" ምስ በለሲ ብስምካ ተሰሚየ እሞ ቃላትካ ሓጎሰይን ፍስሃ ልበይን ኢሉ። ብስምካ ተሰሚየ ናትካ ብስምካ ተሰሚየ እሞ ቃላትካ ሓጎስን ፍስሃ ልበይን እዩ። ስለዚ ኣርባዕተ ነጥቢ ክንሕዝ ኢና። እሙን እዩ ጓሳይ ትብል ንሳ ሓብትና ናዴና ንጊደና መዝሙር 23 ሂባሃና ኣላ፣ ክንውስኸላ ከዓ ንኽእል ኢና። እታ ካልኣይቲ ከዓ ኣዝዩ ዝሓልየለይ ተን ጥቕስታት ኣብተነን ንደልየን ክንሕዝ ምእንቲ እታ ካልኣይቲ ኣዝዩ ዝሓልየለይ፣ እታ ሳልሰይቲ ካብ ማእሰርተይ ፈቲሑ፣ ካብ ማእሰርተይ ዝፈትሐኒ እንታይ ከዓ ዕዳይ ከፊሉለይ። ኣብዘን ኣርባዕተ እዚአን ክንርኢ ኢና ማለት እዩ። ኣብታ ቀዳመይቲ ላትኒ ቦና ምስ ናይ ማማ ጊደና እወኒ። ሕራይ። ኣብ መዝሙር ዳዊት 33 ካብ 20 ስጋዕ 22። 33 20 ክሳብ 22 እስከ ኣንብብያ። ነፍስና ንእግዚኣብሔር ትጽበዮ፣ ሓገዝናን ዋልታናን ንሱ እዩ። ኣብ ቅዱስ ስሙ ዓቂቡና ኢና እሞ ልብና ብእኡ ይሕጎስ ኣሎ። ኦ እግዚኣብሔር፣ ከምቲ ብኣኻ ተስፋ ዝገበርናዮ ጸጋኻ ኣብ ልዕሌና ይኹን። ቃለ ህይወት የስምዓልና። ከምቲ ኣባኻ ተስፋ እተገበርናዮ ጸጋኻ ኣብ ልዕሌና ይኹን። ብጣዕሚ ጽቡቕ ህይወት ሓብትና። ሕራይ እታ ካልኣይቲ ኣዝዩ ዝሓልየለይ፣ ኣዝዩ ዝሓልየለይ። እሙን እዩ ጓሳይ ኣዝዩ ዝሓልየለይ። እሞ ክንዋሳእ ዶ ኣቦና? እዋ ግርም፣ እሱን ኢና ንጽበ ዘለና ኣቦና። ሕራይ ኣብ ቀዳማይ ጴጥሮስ ምዕራፍ 5 ቁጽሪ 7 ንሱ ይሓልየልኩም እሞ ንኹሉ ሓልየትኩም ናብኡ ውድቕዎ። እግዚኣብሔር ይመስገን። ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ። ቃለ ህይወት የስምዓልና ኣቦና። ካብ ማእሰርተይ ፈቲሑ፣ ካብ ማእሰርተይ ፈቲሑኒ፣ ካብ ማእሰርተይ ፈቲሑ፣ ካብ ማእሰርትና ፈቲሑና። ሕራይ ንቐጽል። ኣቦና እውን ንዓና ከተባብዑ ኢሎም እዮም። ካብ ማእሰርትና ፈቲሑና፣ ካብ ማእሰር ሰይጣን ፈቲሑና፣ ካብ ማእሰር ዲያብሎስ ናጻ ኣውፂኡና፣ ካብ ግዝኣት ሲኦል ናጻ ኣውፂኡና። ብቐንዱ ኣብ መስቀል ዝተሰቕለሲ ካብ ማእሰርቲ ሞት፣ ካብ ማእሰርቲ ሓጢኣት ንኽፈትሓና እዩ ማለት እዩ። ወንጌል ዮሃንስ ከ? ሕራይ። ወንጌል ዮሃንስ ምዕራፍ 10 ፍቕዲ 11። ወንጌል ዮሃንስ ምዕራፍ 10 ቁጽሪ 11። ሕያዋይ ጓሳ ኣነ እየ። እቲ ሕያዋይ ጓሳ ህይወቱ በጃ ኣባጊዑ ኣሕሊፉ ይህብ። እግዚኣብሔር ይመስገን። እወ፣ እቲ ሕያዋይ ጓሳ በጃ ኣባጊዑ ህይወቱ። ብጣዕሚ ጽቡቕ፣ ብጣዕሚ ጽቡቕ። እወ። ኣነ ኸዓ ኣቦና መዝሙር ዳዊት 55 ቁጽሪ 22። መዝሙር ዳዊት 55 ቁጽሪ 22 እስኪ ኣንብብያ። ጾርካ ናብ እግዚኣብሔር ደርብዮ፣ ንሱ ክድግፈካ እዩ። ንጽድቅኻ ሰንከልከል ክብል ከቶ ኣይሓድገካን። ብጣዕሚ ጽቡቕ። ጾርካ ናብ ኣምላኽ ደርብዮ፣ ንሱ ኸዓ ክድግፈኪ እየ። እግዚኣብሔር ንጻድቕ ሰንከልከል ክብል ከቶ ኣይሓድጎን እዩ። ብጣዕሚ ምስታ ኣዝዩ ዝሓልየለይ ትብል ምስኣ ትኸይድ ኣርእስቲ እያ። ቃለ ህይወት የስምዓልና ልኡላ ሓብትና። ኣሜን። ቃለ ህይወት የስምዓልና ኣቦና። ሕራይ፣ ኣሜን። ካብ ማእሰርተይ ፈቲሑ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ካብ ማእሰርተይ ፈቲሑ ዕዳይ ከፊሉለይ። ሕራይ ኣብ ብዙሕ ኣለና። ብቐጥታ ነቲ ማእሰርቲ ዝምልከት ሓደ ካብኡ ኣብ ቀዳማይ ጴጥሮስ ምዕራፍ 3 ቁፅሪ 18ን 19፣ ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ እቲ ጻድቕ ስለቶም ዓመፅቲ ሓንሳእ ስለ ሓጢኣት ሞተ፣ ብስጋ ሞተ፣ ብመንፈስ ግና ህያው ኮነ። ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም። ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም። ቀዳማይ ጴጥሮስ ምዕራፍ 3፣ ቀዳማይ ጴጥሮስ ምዕራፍ 3 ቁፅሪ 18ን 19። ሕራይ፣ ዕዳይ ከፊሉለይ፣ ዕዳይ ከፊሉለይ። ኣቦይ መርጌታ፣ ኣምላኽ። ሕራይ፣ ሕራይ ሳሙኤል ሓውና። እስኪ ክሪኣ። ኣብ ቆሎሴ 2:14። ቆሎሴ 2:14። ሕራይ ኣንብባ እስኪ። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ኸኣ ንኡ ኣብ መስቀል ሸንኪሩ ካብ ማእከል ኣርሓቖ። ኣሜን። ቃለ ህይወት የስምዓልና። እወ፣ ካብ ማእሰርትና ፈቲሑ ብጣዕሚ ጽቡቕ። ቃለ ህይወት የስምዓልና ሳሙኤል ሓውና። ሓንቲ ተሪፋሃና፣ ዕዳይ ከፊሉለይ ትብል። ዕዳይ ከፊሉለይ። ዕዳ እንታይ እዩ ከፊሉልና ጎይታ ንዓና? ኣብ ዮሃንስ 10:20፣ እወ፣ እወ። ቀጽላ ማማ ኣይናለ። ዕዳ ሓጢኣት ከፊሉልና። እግዚኣብሔር ይመስገን። ዕዳ ሓጢኣት ከ እንታይ እዩ? ሞት። ሞት። ያ፣ እወ፣ ብትኽክል። በቃ፣ ሞት ጎይታ ንዓና እንታይ እዩ? ኩሉ ግዜ ኣቦታትና ኣብ ቅዳሴ ገልጽዎ እዮም። ሰለስቲአን ክትሕዘን ጽቡቕ እዩ። ሞተ ዘኢይመውት፣ ምኽንያቱ ኣምላኽ እንዳበልና ሞይቱ ክንብል ብዙሓት ዘይክርስቲያናት ዝደናገሩሉ እዩ ማለት እዩ። ሞተ ዘኢይመውት፣ ሞተ ከመ ይስዓሮ ለሞት፣ ሞተ ከመ ያህይዎሙ ለሙታን። ብትግርኛ ክደግመን እየ። ዘይመውት ሞተ፣ ንሞት ክቐትሎ ሞተ፣ ንምዉታን ህያዋን ክገብሮም ሞተ። ክርስቶስ ስለምንታይ ኣብ መስቀል ተሰቒሉ፣ ስለምንታይ ኣብ ሞት ኣብ መስቀል መይቱ ንዝብል መልሲ ዘይመውት ሞተ፣ ምኽንያቱ ብስጋ ሞተ፣ ብመንፈስ ግና ህያው ኮነ እዩ ዝብል። ሞተ በስጋ ወሐይ በመንፈስ። ብመለኮታዊ ባህሪ ኣምላኽ ክመውት ዘይክእል፣ ክትንክፎ ዝኽእል፣ ክሪኦ ዝኽእል የለን ማለት እዩ። ስጋና ስለ ዝለበሰ፣ ምስ ስጋና ስለ ዝተዋሃደ ግን ስግው ወልደ እግዚኣብሔር ኢየሱስ ክርስቶስ ፍጹም ኣምላኽ ፍጹም ሰብ ዕዳ ሞትና ክኸፍል ኣብ መስቀል መይቱልና። ስለዚ ክርስቶስ ዘይመውት ሞተ፣ ንሞት ምእንቲ ክቐትሎ ሞተ፣ ንምዉታን ህያዋን ንክገብሮም ሞተ። ስለዚ ካብ ማእሰርተይ ፈቲሑ ዕዳይ ከፊሉለይ። ስለዚ ብቕልጽሙ ብስልጣኑ ብኣምላኽነቱ ካብ ሲኦል ከውፃና ይኽእል ነይሩ፣ ግን ፍትሓዊ ኣምላኽ ስለ ዝኾነ ብትስብእቱ ሞትና ከፊሉ፣ ዕዳና ከፊሉ እዩ ሓራ ኣውፂእልና። ስለዚ ናይ ኣምልኾ፣ ናይ ምስጋና፣ ናይ ኣምልኾ መዝሙር እዩ እዚ መዝሙር እዚ። እሙን እዩ ጓሳይ ኣዝዩ ዝሓልየለይ፣ ካብ ማእሰርተይ ፈቲሑ ዕዳይ ከፊሉለይ። ቃለ ህይወት የስምዓልና፣ ዝማሬ መላእኽቲ የስምዓ። ሕራይ ካልኦት? ምስኣ ትኸይድ ኣላትኒ፣ ምዛ ሕጂ ኢደይ ዊጥ ኣቢለ ነይረ ኣይረኣኹምንን። ሕራይ፣ ይቕሬታ፣ ይቕሬታ፣ ይቕሬታ። Problem, I just ሕራይ። ቀዳማይ ጴጥሮስ 18 ስጋዕ 20 እያ መስለኒ፣ I think ስጋዕ 21። ምዕራፍ ክንደይ እያ? ምዕራፍ 1 ካብ 18 ስጋዕ 21። ሕራይ ኣንብብያ እስኪ፣ ናይ ህይወት ሓፍትና። እወኒ፣ ካብቲ ካብ ኣቦታትኩም ዝተቐበልኩሞ ከንቱ ንብረኸትኩም ከም ብደም እቲ ኣብርህን ርኽስትን ዘይብሉ ገንሸል ብክቡር ደም ክርስቶስ እምበር ብጠፊእ ነገር ብብሩር ወይስ ወርቂ ከም ዘይደሓንኩም ትፈልጡ ኢኹም። ንሱ ቅድም ምስራት ዓለም ተመደበ፣ ኣብ መወዳእታ ዘመን ግን ምእንታኹም ተጋህደ። ንስኻትኩም እምነትኩም ተስፋኹምን ናብ ኣምላኽ ምእንቲ ክኸውን በቲ ካብ ምዉታን ዝተንስአ ክብሪ እውን ዝሃቦ ጽቡቕ ዝሃቦ ኣምላኽ ኣሚንኩም ኣለኹም። ቃለ ህይወት፣ ቃለ ህይወት የስምዓልና። ህይወት ሓብትና። ኣቢለያ። ኖ፣ ኖ፣ ጽብቕቲ እያ እታ መልእኽቲ፣ ኣብታ ቀዳመይቲ እያ ዘላ። ካብቲ ካብ ኣቦታትኩም ዝወረስኩምዎ ከንቱ ዝኾነ ህይወትኩም ብብሩርን ብወርቅን ዘይኮነስ ብክቡር ደም ክርስቶስ ኢኹም ዝደሓንኩም። እዚኣ እታ ዝተኸፍለት ዋጋ ማለት እዩ። ብብሩር ብወርቂ ወይ ብሓይሊ ወይ ሰራዊት መላእኽቲ ሰማይ ልኢኹ ሓራ ከውፃና እናኸኣለ ከሎ ግን እንታይ እዩ? ህይወቱ ከፊሉ ብክቡር ደም ክርስቶስ። ብጣዕሚ ኣገዳሲት፣ ብጣዕሚ ኣገዳሲት ጥቕሲ እያ። ቃለ ህይወት የስምዓልና ህይወት ሓብትና። ኣሜን። ቃለ ህይወት የስምዓልና ኣቦና። ሕራይ፣ ስለ ተሳትፎኹም እግዚኣብሔር ንኩልኹም ንኩልኽን ሓሳብ ልብኹም የስምረልኩም፣ ዘመን ኣገልግለትኩም ይባርኽ። ካብዚ ናይ ሎሚ እንታይ ተማሂርና? ሎሚ እንታይ ኢና ጀሚርና? ምናልባት ድሕር ኢልኩም ዝኣተኹም፣ ዝተፈጸሙ ተስፋታት ዝብል ኣብ ራብዓይ ክፍሊ ዝተፈጸሙ ተስፋታት ኢና ርኢና። ምኽንያቱ ቅድሚኡ ሰለስተ ዝረኣናዮ ነይሩ። ቀዳማይ እቲ ዝተዋህበ ትእዛዛት፣ ነቲ ትእዛዝ ከተተግብሮ፣ ክትሕልዎ፣ ክትስዕቦ ደስ ኢልካ እንተኾይኑ ትረኽቦ ነገር፣ ተስፋ ንገብረሉ ነገር ክህሉ ኣለዎ ኢልና ማለት እዩ። ነቲ ተስፋ ንገብረሉ ነገር እንድሕር ክንረኽቦ ኮይንና ከዓ እቲ ዝግባኣና፣ ምኽንያቱ ሓላፍነት፣ ተሓታትነትን ኣገልገልትን ምእመናንን ዝብል ርኢና። ኣቦታትና ሃዋርያት ካብኦም ዝድለ ነገር ምስ ገበሩ ኣብ ራብዓይቲ ተስፋታት ተፈጺሙሎም። እቲ ተስፋታት ክፍጸመሎም ከሎ ከዓ እንታይ መጺኡ? ጸርፍታትን ውርደትን መጺኡ ማለት እዩ። ነቲ ጸርፊ ከዓ ክንጻረፍ ከይበሉ፣ ክንምልስ ከይበሉ ከዓ ብኣኮቴት ምስ ሰገርዎ እንታይ መጺኡ? ብድሕሪኡ ኣብ ሻድሻይ ከዓ ናይ ምድሓን ተኣምራት ይገብረሎም ነይሩ እግዚኣብሔር። ስለዚ ሰለስተ ኢና ዝተፈጸሙ ተስፋታት። ካብ ኣቦታትና ሃዋርያት ዝተጸርፍዎ ጸርፊ ከመይ ገይሮም ነቲ ጸርፊ ይርድእዎ ነይሮም? እቲ ንኻብ ናይ ሎሚ ሳልሳይ ካብቲ ኣርእስትና ብቐንዱ ከዓ ኣብ ሻዱሻይ ከዓ ዝተፈጸሙ ናይ ምድሓን ተኣምራት ኣብዚኦም ኢና። እሞ ሎም መዓንቲ እዚ ተማሂረ፣ እዚ ተረዲእኒ ንብሎ ወይ ከዓ ሎም መዓንቲ እዚ ኣይተረዳእኒ ንብሎ እንተሎ፣ ናይ ጉባኤ እቲ ግዜ ማለት እዩ። ሕራይ ግዜና ንጠቐመሉ። ሕራይ፣ መምህር ሳራ ኢድክን ሓፍ ኣቢልክን ኣለኽን? እዋ ኣቦይ መርጌታ፣ ኣነ በዛዕባ እዛ ናይ ክትፅረፍ ከለኻ ሲ፣ ቀሊል ኣይኮነን፣ ግን ብዙሕ ትዕግስትን እንታሽሙን ክንገብር ዘለና ተማሂረ ማለት እዩ። ብወገነይ ዝግበር ዘሎስ ኣነ ብቁኑዕ መገዲ ክኸይድ ከም ዘለኒ፣ ክዕገስ ከም ዘለኒ፣ መልሲ እውን ከም ዘይህብ ዘለኒ። ሓንሳብ ሓንሳብ ሓቂ ኣለኹ ኢልካ መልሲ ክትህብን ክተረድእን ትፍትን እሞ፣ እሱስ ኣድላይ ከም ዘይኮነ ብትዕግስቲ ክነሕልፎ ከም ዘለና ተማሂረ። ብጣዕሚ ጽቡቕ፣ ብጣዕሚ ጽቡቕ፣ ኣዴናን መምህርናን መምህር ሳራ። ምኽንያቱ ኣብ ቃል እግዚኣብሔር ብዛዕባ ጎይታና ኢየሱስ ክርስቶስ ዝተምሃርናዮ ትምህርቲ ቅድስቲ ቤተክርስትያንና ኣብቲ ናይ ሕማማት፣ እንዘ ይጽእልዎ ይጽኣሎሙ ወእንዘ ይሃመምዎ ይተቀየሞሙ። ኦ ትዕግስት ዘመጠነ እዚ ትዕግስት፣ ኦ ኣርምሞት ዘከመ ዘኣርምሞት። እንዳጸረፍዎ ከም ዘይመለሰሎም፣ ኣይመለሰሎምን ጥራይ ዘይኮነ ከዓ ከም ዘይተቐየሞም። እዚ ቅድሚ 700 ዓመት ዝነበረ ነቢ ኢሳያስ ወዲ ኣሞጽ ኣብቲ ብዛዕባ ሕማማቱ ዝገለጾ ትንቢት ኢሳያስ 53 ጽቡቕ ገይሩ ኣቐሚጥዎ ኣሎ ማለት እዩ። እንታይ እዩ ዝብል? ንሱ ግና ብሰሪ ገበንና ቆሰለ፣ ትንቢት ኢሳያስ 53 ማለት እዩ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕትና ወረደ፣ ንሕና እውን ብስምብራቱ ሓወና። ኩላትና ከም ኣባጊዕ ተባረርና፣ ነፍሲ ወከፍና ናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ኣብዚኣ ሕጂ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን። ስለዚ ቃል እግዚኣብሔር እንታይ ኢልና? ጸርፊ ኣብ ክንዲ ጸርፊ ኣይትምለሱ እዩ። እንኳን ንዘይጸረፈና ንዝጸርፉና እውን ከም ደቂ ክርስቲያን፣ ከም ደቂ ክርስቶስ ብዝኾነ ይኹን ምኽንያት ክንጻረፍ ከም ዘይብልና፣ ተጸሪፍና እውን ክንሕመና ከም ዘይብሉ፣ እንድሕር ከም ተጸረፍና እንድሕር ዘሕመና ኮይኑ ገና ኣብቲ ናይ ክርስትና ህይወት። ምኽንያቱ ሓደ ኣቦ ክርስቲያን ክኸውንሲ እንታይ ክገብር ኣለኒ ኢሉ ምስ ሓተቶምሲ እንታይ እዮም ኢሎሞ? እንተነኣዱኻ ኣይትተሓጎስ፣ እንተጸረፉኻ ኸዓ ኣይትሕረቕ። እዚአን ክልቲአን እንተገይርካ ክርስቲያን ክትከውን ቀሊል እዩ ኢሎም። ሕራይ መምህር ተኽሉ? እወ፣ ኣብቲ ናይ ማማ ሳራ ኣነ ኸዓ ክምላኣላሲ ኣብ ሉቃስ ምዕራፍ 6 ፍቕዲ 45 እንታይ እዩ ዝብል? ኣፍ ካብ ምልኣት ልቢ እዩ ዝዛረብ እሞ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የወፅእ፣ እቲ ክፉእ ድማ ካብቲ ክፋእ መዝገቡ ልቡ ክፉእ የወፅእ። ስለዚ እቶም ሃዋርያት መንፈስ ቅዱስ ስለ ዝሓደሮም ሰናይ ነገር ጥራሕ እዮም ዝገብሩ፣ ሰናይ ነገር እዮም ዝዛረቡ፣ ብኡ እዮም ዝኸዱ። ኣቦና ሓደ ግዜ ክምህሩ ከለዉ ሲ ሰኽራም ሰብ እቲ መስተ ደሪኽዎ እዩ ዝዛረብ ደኣ እምበር ብሓቂ ብልቡ ኣይኮነን ዝዛረብ። ወይ ከዓ ሓሽሽ ዝሰተየ ሰብ ክዛረብ ከሎ ወይ ገርግር ከሎ ሲ እቲ ሓሽሽ ወኒንዎ እዩ ዝዛረብ። ከምኡ ከዓ ሰብ ጸላእ ሰናያት እንድሕር ኣትይዎ ከዓ ኣብ ልቡ ከዓ ብኡ እዩ ይኸይድ ማለት እዩ። ሃዋርያት ከዓ መንፈስ ቅዱስ ኣብ ውሽጦም ስለ ዘሎ ሰናይ ነገር ጥራሕ ደኣ እምበር ካልእ ሕማቕ ከም ዘይገብሩ ንዓና ከዓ ኣምነት ብኡ ከም ዝኾንና እዩ ዝገልጥ። ዋላ ክጻረፉ ከለዉ፣ ክጸርፍዎም ከለዉ ሲ እቲ ውሽጦም ዘሎ ግን ናእዳ ጥራሕ እዩ ወይ ከዓ ማዕዳ ጥራሕ እዩ ደኣ እምበር ሕማቕ ግብሪ ከም ዘይብሎም። ቃለ ህይወት የስማዕና። ኣሜን፣ ኣሜን፣ ኣሜን። መምህር ተኽሉ፣ መምህር ተኽሉ ማርያም ቃል ህይወት የስማዓልና። ስለዚ ሓደ ካብቲ ኣርእስትና ናይ ሎሚ ኣቦታትና ሃዋርያት ክጽረፉ ከለዉ እንታይ ይስምዖም፣ እንታይ ይገብሩ ነይሮም እዮም። ስለዚ ክጸርፉና ከለዉ ክስምዓና የብሉን፣ እኳ ደኣ ክንሕጎስ ከም ዘለና፣ ኣብ ዝኾነ ይኹን ኩነታት፣ ኣብ ዝኾነ ይኹን ኩነታት ዋላ ብኣፍና ኣይጻእ፣ ኣብ ሕሊናና እንድሕር ናይ ጸርፊ መንፈስ እንድሕር ዝስምዓና ኮይኑ እዚ ካልእ መንፈስ እዩ ማለት እዩ። ሓንቲ ናይ መንፈስ ቅዱስ ከም ዝኾነ ዝኾነ ሰብ ክጻረፍ እንተ ደኣ ሰሚዕናዮ፣ መዓርጉ፣ ፍልጠቱ፣ ደረጅኡ፣ ክብረቱ ብዘየገድስ ናይ ኣምላኽ መንፈስ ዘይኮነ ተቋራኒ እዩ። ከምዚ መምህር ተኽሉ ክብልና ዝጸኒሑ ካልእ መንፈስ ተቋራኒዎ ኣሎ ማለት እዩ። ምኽንያቱ ካብ ክርስቶስ ዝዓቢ መምህር የብልናን፣ ካባይ ተምሃሩ ኢልና ሃዋርያት ብኡ ሓሊፎም ማለት እዩ። ቃለ ህይወት የስማዓልና መምህር ተኽማርያም። ኣቦና፣ እቲኣ መምህር፣ እቲኣ ዝበልካያ ጥቕሲ ሚስ ገይረያ እሞ ክትደግመለይ ዶ መሊሽካ? ኢዶም ሉቃስ 6:45። ኦኬ። በቃ ቢሮናን ነትቡክናን ኣብ ኢድና ኢና ንሕዝ። ንወረቐት ሓንሳብ ንገሮ ኩሉ ሻዕ ክዛረብ ኢሉ ማለት እዩ። ሉቃስ 26? ኖ፣ 6:45። 45። Thank you. እዋ። ሕራይ ካልኦት? ካብዚ ሎሚ ናይ ሎሚ እዚኣ ተማሂረ፣ እዚኣ ተረዲኣትኒ ወይ ከዓ እዚኣ ኣይተረድአትንን ትብል ማለት እዩ። ኣቦና ኣነ ከዓ ሓንቲ ምዛ መምህርን ማማ ሳራን ዝበልዋ ክውስኸላስ ኣብ ጥቕሳ ኣይዘከርክዋን፣ ግን ንሓዉ ዓሻ ዝብሲ ወይሉ ትብል ጥቕሲ ኣላ ምሽ? እግዚኣብሔር መስገን። ኣብ ወንጌል ማቴዎስ ምዕራፍ 5 እያ ልኡላ ሓፍትና። ሕጅስ ነንዶ ሳይፍር ሰምዓ ደልየ። ቃል እወ፣ ህይወት ደሓን ግለጽያ፣ ግለጽያ ደሓን እታ ጥቕሲ ክረኽባ እየ። ምዕራፍ 5 እያ፣ ኣረጋጊጸ ኣለኹ። እታ ጥቕሲ ግን ክረኽባ እየ። ወይልኡ ንዓሻ ኢልካሲ ከማኒ ካልእ ካልእ ጸርፊ ደይኮነስ እታ ዓሻ ትብል ጸርፊ ከማን ክትጻረፋ ከም ዘይብልካ እዩ ዝነግረካ መጽሓፍ ቅዱስ። ብጣዕሚ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ኣብ ይቕሬታ ደንጉየ፣ ማቴዎስ 5:22 እያ ዘላ፣ ልኡላ ሓፍትና ንኹላህና ኸዓ። ኣነ ግና ንሓዉ ዝቁጥዖ ዘበለ ኩሉ ክፍረዶ እዩ፣ ንሓዉ ኣታ ተኸዳን ጨርቂ ዝበሎ ድማ ኣብ መጋባእያ ክፍረዶ እዩ። ክልተ እየን ሕጂ። ኣታ ዓሻ ዝብሎ እውን ንገሃነም ሓዊ ክፍረዶ እዩ። ምኽንያቱ ተኸዳን ጨርቂ ዝበሎ መጋባእያ፣ ዓሻ ዝበሎ ግን ምኽንያቱ ነቲ ንዕኡ ዝፈጠረ ኣምላኽ እዩ ዝጸርፎ ዘሎ ማለት እዩ። ቃለ ህይወት የስምዓልና ልኡላ ሓብትና። ኣሜን። ቃለ ህይወት የስምዓልና ኣቦይ። ኣሜን፣ ኣሜን። ሕራይ ካልኦት? ኣቦና ምርጌታ ኩልኹም ቃል ህይወት የስምዓልና። ኣነ ካብዛ ሎም ምሸት ዝተምሃርናያ፣ ትዕግስትስ፣ ኣዝያ ኣገዳሲት ምዃና፣ ከምኡ እውን ካብ ሞት ከም ተድሕን። ምኽንያቱ እንተ ደኣ ተዓጊስካ፣ ዕጉስ እንተ ደኣ ኮይንካ፣ ነቲ ዘይተዓገሰ ሰብ እስኻ ብምዕጋስካ ቀስ ኢልካ ምስ ተረድኦ ናብ ልቡ ምስ ተመልሰ ህይወቱ እውን ተድሕኖ ከም ዝኾንካ፣ ትዕግስቲ ኣዝያ ኣገዳሲት ምዃና፣ ጸርፊ ኸዓ ከምዚ ክትገልጽዎ ዝጸናሕኩም፣ ፍጹም ዘየድሊ ብምዃኑ፣ ምኽንያቱ እንተ ደኣ ተጸራሪፍካስ ተሓራሪቕካ እውን ኣብ ምቅታል፣ ሕጂ እታ ጸርፍስ ከም ትቐትሎ ኣለኻ ነቲ ሰብ ማለት እዩ፣ ብህይወቱ ከሎ ትቐትሎ ኣለኻ። ቀደም ስድራናሲ ገለገለ ጥዑማት ኣዴታት፣ ኣዴታትና ይኹና ጎረባብትና ገለ ነገር ዝጸልኣ ኣዴታት ነይረን እሞ፣ እተን ካልእ ከኣ ዝቋየቋ እንተ ደኣ ኮይነን፣ ሕጂ ተመሊሰን፣ ከምዚ ነጸላ የቐብሉኒ ኣይኮናን ዝምልሳለን። ዋይ ይርዳእኺ፣ በቃ ይርዳእኺ። እቲ ኣዝያ ጥዕምቲ ምዃና ናይ ስድራ ቤትና፣ እቲ ዝነበረና ወለዶስ ክንደይ ጥዑም እዩ ነይሩ። ከምዚ ሕጂ ብቴሌቪዥን ይኹን ብዩቱብ ይኹን ዘይትፋለጥ ክንስኻ ነንሕድሕድካ ግን ትምንጭት ትውዕል እሞ፣ ኣብ ዓቢ ናዕብን ኣብ ዓቢ ጽልዋ ናይ ውግእን ወረ ውግእን ከኣ ትተክል ማለት እዩ። ስፔሻሊ ኣብ ስደት ዘለና እቲ ጽጋብና ፈንዲኡ ስለ ዝኾነ፣ ካብ ጽጋብ ዝተላዕለ እየ ዝብሎ ኣነ። ምኽንያቱ ዝሰኣንካ ደይብልካ ከለኻ ኣብዚ ከለኻ ጥዑም እንዳበላዕኻ እንዳሰተኻ ነቲ ምስኪን ህዝቢ፣ ግድያት ትገብሮ ግን በቲ ዘረባና ነውፅኦ በሊሕን ኲናትን ዝኾነ ኣብ ክንደይ መስዋእትን ኣብ ክንደይ ዕግርግርን ኣብ ሃገር ምፍራስን ዘብፅሕ እቲ ቃልና ምዃኑ። ስለዚ እቲ ናይ ቀደም ወለድናስ፣ ብጣዕሚ የዘኻኽረካ። ይርዳእካ ተልካዮስ ዝረድእ ሓደ እግዚኣብሄር ጥራሕ እዩ እሞ ነዚ ክኸውን ኣፍና ሰናይ ከዓ እግዚኣብሄር ይርዳእና። እዚኣ ተረዲኣትኒ ኣነ ኣቦና ቃለ ህይወት የስምዓልና። ኣሜን፣ ኣሜን። መኣዛ ቅዱሳን ሓፍትና ዓባይ ኮድ እያ እታ ኣቦታትና ቀዳሞት፣ ኣዴታትና ቀዳሞት። ይርዳእኻ ክልተ መልሲ እዩ ዘለዎ ማለት እዩ። እቲ ቀዳማይ ኣምላኽ ይርዳእኻ ካብዚ፣ ምኽንያቱ ይጻረፍ እንተ ደኣ ኣልዎ ካልእ መንፈስ ተቋራኒዎ ስለ ዘሎሲ ካብዚ መንፈስ እዚ ክትገላገልሲ ኣምላኽ ይርዳእኻ፣ ኣምላኽ ይሓግዝካ ማለት እያ። እታ ካልኣይቲ ኸዓ ካባይ መልሲ ኣይትጸበ፣ ኣነ ንዓኻ መልሲ ክህበካ ኣምላኸይ ኣየፍቀደለይን፣ ንዓኻ መልሲ ክህበካ እምነተይ ኣየፍቅደለይን እዩ። ሓላፍነተይ ኣየፍቅደለይን እዩ ንዓኺ መልሲ ክበኪ ንዓኻ። ሕጂ እታ ይርዳእኻ ኣብ ክልተ ዓባይ ኮድ ዘለዋ እያ። ስለዚ ይርዳእኻ ይብሉ ማለት እዩ። እንተመሪርዎም እንተኸቢድዎም ከዓ ካብ ኣምላኽ ርኸቦ ይብሉ ማለት እዩ። ብሓቂ ወላዲ ወላዲ ወላዲት ወላዲት እያ። እንተመረሮም ዋላ ኣብ ደቆም ይኹን እንታይ እዮም ዝብሉ? ወሊድካ ፈትኖ ይብሉ ማለት እዩ። ቀሊል ዘረባ ኣይኮነን። ወሊድኪ ፍተንዮ። ነቦኡ ክደፍር ነዲኣ ክደፍር ምስ ረኣዩ ካልእ ነገር ካልእ መርገም ካልእ ነገር ከይብሉ ምእንቲ እንታይ ይብሉ? ወሊድካ ፈትኖ፣ ወሊድኪ ፈትንዮ። እንተመሪርዎም ከዓ ናብ ኣምላኽ ኣሕሊፈዮ ኣለኹ ኢሎም እሞ ናይ ብሓቂ እቲ ትዕግስቲ ሎሚ ግን መስቀል ኣብ ኢድና መስቀል ኣብ ክሳድና ጌርና ናይ ክርስቶስ ወከልቲ ኮይንና እቲ ሒዝናዮ ዘለናን እቲ ንዛረቦን ግን ዘይጠዓዓም ብዙሕ ነገር ኣብ ንሪአሉ ክፉእ እዋን፣ እኩይ ወለዶ ቄናን ወለዶ እዩ ዝብሎ እሞ ኩሉ ግዜ ከም ደቂ ክርስቶስ ንሕና ስርናይ ክንዘርእ ስርናይ ክንዓጽድ እምበር ወይ ክርዳድ ክንምሑ ወይ ክርዳድ ክንዘርእ ኣምላኽ ነዚ ኣይቀባኣናን እዩ። ነዚ ኣዚና ኢና ክነስተውዕለሉ ዘለና። ከምዚ መኣዛ ቅዱሳን ሓብትና ክትብሎ ዝጸንሐት እንድሕር ናይ መን ምዃንካ ዘይትፈልጥ፣ ከምኡውን መምህር ሓውና መምህር ተኽለ ማርያም ዝበሉና እንድሕር ካልእ መንፈስ ኣብ ውሽጥኻ ኣልዩ፣ እቲ ካልእ መንፈስ ስለ ዝገዝኣካ እቲ ኣብ ውሽጥኻ ዘሎ እዩ ናብ ድላዩ ዘማእዝነካ እምበር ንስኻ ሓንቲ ክትገብር ኣይትኽእልን ኢኻ እሞ፣ ስለዚ ኸዓ እዩ ጎይታ ናየናይ መንፈስ ምዃንኩምሲ ኣይትፈልጡን ዲኹም ዝበሎ። ቃለ ህይወት የስምዓልና። ሕራይ ካልእ ካብዚ ናይ ሎሚ እዚኣ ተማሂረ ንብሎ ወይ እዚኣ ኣይተረድአትንን ካብዚ ናይ ሎሚ ንብሎ? ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። እንድሕር ሕቶ ወይ ርእይቶ እንድሕር ዘይብልና ኮይኑ፣ ነቲ ግዜና ክንጥቀመሉ ኣቦና ኣቤ መልኣከ ሰላም ኣቦ ቀሺ ወልደ ትንሳኤ፣ ቃለ ምዕዳን ገይሮም ብጸሎት ክዓጽውልና ናብ ኣውደ ምሕረት ብኽብሪ ይዕድም ነቦና። ሕራይ፣ ኩልኹም ይቕረታ፣ ደዊላሃንስ ከጥፍኣ ታይሽሙ ቢለ። ኩልኹም ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ኣቦና ኣቦይ መርጌታ፣ ቃለ ህይወት የስምዓልና፣ ዘመን ኣገልግሎትኩም ድማ ይባርኽ። ከምኡ እውን መዝሙር ዝዘመርኪ ሓፍትና ኣይነ ኣለም፣ ዝተፈላለኹም ኣሕዋትን ኣሓትን ድማ ነቲ መዝሙር ብጥቕሲ ብምዕራፋት ዘሰነኹሞ፣ ከምኡ እውን ካብቲ ክንመሃር ከለና ጥቕስታት ትጠቕሱ ዝነበርኩም፣ ሕጂ እውን እዚ ተረዲእኒ ኢልኩም ሓሳብኩም ክትህቡ ዘምሰኹም፣ ንኩልኹም ዘመን ኣገልግሎትኩም ይባርኽ። ኣነ ኣቦና ክምህሩ ከለዉ ደስ ተንተንክዎ ማለት እዩ። ካብቲ ዝተፈጸሙ ናይ ምድሓን ተኣምራት ድብል፣ ቁፅሪ 6.2 ኣብቲ ምዕራፍ 3 እቲ ካብ ከርሲ ኣዲኡ ጀሚሩ ኣእጋሩ ዝሞታ እሞ ተኣምራት ዝተፈጸመሉ ኣብ ትንቢት ኢሳይያስ ምዕራፍ 55 ቁጽሪ 8ን 9ን ሓሳባተይ ሓሳባትኩም ኣይኮነን፣ መገድታተይ ድማ መገድታትኩም ኣይኮነን ይብል እግዚኣብሔር። ከምቲ ሰማይ ካብ ምድሪ ልዕል ዝብል መገድታተይ ካብ መገድታትኩም፣ ሓሳባተይ ካብ ሓሳባትኩም ድማ ከምኡ ልዕል ዝበለ እዩ ይብል። ሓሳባተይ ከም ሓሳባትኩም ኣይኮነን። እዚ ካብ ከርሲ ኣዲኡ ኣትሒዙ ድቂ ከሎ፣ ኣብ ማህፀን ኣዲኡ ከሎ ኣእጋሩ ዝመተ ዝለመሰ ወዲ 40 ዓመት ምስ ኮነ እዩ ናይ ምድሓን ተኣምራት ተፈጺምሉ። መቸም ደሓን ብውሕዱ ካብ ወዲ 10 ዓመት ገለስ ጀሚሩ ይኸውን እዩ ለመና። 30 ዓመት ዝኣክል ግን እንታይ ሳናቲም ረክብ፣ ክንደይ ኣቕራሽ ይእክብ እምበሪ ኣብ ሓሳቡ ኣእጋሩ ቀኒዑ፣ ኣእጋሩ ሓውዩ፣ ብእግሩ ደው ክብል፣ ባዕሉ ክኸይድ ኣብ ሓሳቡ ኣብ ኣእምሮኡ ኣይነበረን። ካብ ቃሉ ኢኻ ትሰምዖ። ናባና ጠምት ምስ በሎ ሃዋርያ ጴጥሮስ ምስ ዮሃንስ ናብ ጸሎት ክኣትዉ ከለዉ፣ ንሱ ድማ እንታይ እዩ ዝብለና? ካብኣቶም ገለ ዝረክብ መሲልዎሲ ኣተኲሩ ጠመቶም። ዋ፣ እዚኣቶምሲ ናባና ጠምት ዝብሉኒ ዘለውሲ ኣበርክት ኣቢሎም ኣብዝሕ ኣቢሎም ክህቡኒ ክተኽቡለ እዮም ዝበሃል ሓሳብ እዩ ኣብ ኣእምሮኡ ነይሩ እምበር ክፍወስ ዝብል ቃል ፈውሲ ካብኣቶም ክረክብ ኢሉ ኣይጠመተን። ካብኣቶምሲ ገለ ዝረክብ መሲልዎ ኣተኲሩ ጠመቶም። እንታይ ክረክብ እዩ ኣብ ቤተ መቅደስ ዝውዕል ነይሩ? ሳናቲም ክረክብ እዩ። እሞ ኣሕዋት ኣሓት፣ ንሕና ድማ ናብ ቤት እግዚኣብሔር መጺእና ካብ ሰብ ንእሽተይ ትሓትት ኢኻ፣ ካብ ሰብ ቁሩብ ትደሊ ኢኻ። ምኽንያቱ ዓቕሙ ንእሽተይ ትሕዝትኡ ድማ ቁሩብ ስለ ዝኾነ። እግዚኣብሔር ግን ሙሉእ እዩ። ብምስጋና ይኹን ብእምነት ይኹን እቲ እንልምኖ እምበሪ ዓብ እንተለመና፣ ክቡር ተለመና፣ ብዙሕ እንተደለና ካብ ኣምላኽ ሓጢኣት ኣይኮነን። ቅድሚ ሕጂ ኣጋጣሚ ኣብ ገለ ሓቢረኩም ነይረ ኸውን። ሓደ ክልቲአን ዓይኑ መፂኡ ድፍን ኢሉ ኣዲኡ ሽዑ ናብ ማይ ጸሎት ናብ እንዳ ጋብር ድርዓንቶ ሕጀንኦም ምስ ከዳ፣ ኣንታ ኣምላኽ ነዚ ወደይሲ ሓንቲ ዓይኒ ኢለን ይልምና ነይረን። ስቕ ኢሉ ሰሚዕወን ተወደን። ጸሎተን ምስ ወደኣ፣ ኣደይ እግዚኣብሔር እንታይ ዓይኑ ተወዲእዎ እዩ ሓንቲ ኢልኪ ትልምንለይ? ክልቲኤ እንተዘይኮይነን ሓንቲ ኣይደልን እየ። እግዚኣብሔር እንታይ ዓይኑ ተወዲእዎ እዩ ኢልወን ነዲኡ። ማይ ጸሎት ሓደ ሸውዓተ ተሓጺቡ ከምቲ ዝበሎ ተመሪሑ ዝኸደ ክልተ ዓይኑ በሪሁ፣ ክልተ ዓይኑ ድማ እቲ ጸልማት ጋሪድዎ ዝነበረ ተቐንጢጡ ብርሃን ከም ቀደሙ እናረኣየ ናብ ገዝኡ፣ ናብ ዓዱ፣ ናብ ስድራ ቤቱ፣ እቲ ብዕውሩ ዘፋነውዎ፣ እቲ ተመሪሑ ዘፋነውዎ ባዕሉ የዒንቱ በሪሀን ተመሊሱ። ክብሪ ንኣምላኽ ይኹን። ሕጂ ሓሳባተይ ከም ሓሳባትኩም ኣይኮነን፣ ወይ ድማ ሓሳባተይ ካብ ሓሳባትኩም ዝተፈልየ እዩ። እቲ ን40 ዓመት ዝኣክል ሓሳብ ዘይነበሮ ሓሳብ እግዚኣብሔር ግን ደቀ መዛሙርቱ ልኢኹ ንግሆ ሰንበት ናብ ቅዳሴ ክኣትዉ ከለዉ ግና ኣተኲርኩ ናባና ጠምት ምስ በልዎ ገለ ዝረክብ መሲልዎም ድማ ካብኣቶም ኣተኲሩ ጠመቶም። ጴጥሮስ ድማ እንታይ ኢልዎ? ወርቅን ብሩርን የብለይን፣ እቲ ዘለኒ ግና እህበካ ኣለኹ። ብስም ኢየሱስ ክርስቶስ ናዝሬታዊ ተንስእ ተለዓል በሎ። ብኡ ንብኡ ድማ ስር ኢሉ ዓንካር ዓንካሪቱ ቀኒዑ ድማ እናተዛወረ ናብ ቤተ መቅደስ ኣትዩ ድማ ምስኣቶም ኣመስገነ። ክብሪ ንኣምላኽ ይኹን። እቲ ሓንቲ ጽብቕቲ ዝገበራ እንታይ እያ? ናብ ቤተ መቅደስ ኣትዩ ድማ ንኣምላኽ ኣመስገነ። እቲ 38 ዓመት ዓራት ጸይራቶ ዝነበረ፣ ዘይንቀሳቐስ ዝነበረ ዓራትካ ኣልዒልካ ኺድ ምስ ተባህለ ንጎይታ ኣይሰዓቦን። እኳ ደኣ እቲ ዘሕወየኒ እዚ ኢሉ ክስ ከም ዝመስል የሕሊፉ ይህብዎ። ብዙሓት እውን ኣለዉ ኣብ መጽሓፍ ቅዱስ ዝተገብረሎም ዘየመስገኑ፣ ግን ንዓታቶም ኣይኮንናን ክንርኢ። ንሕናኸ ተኣምራት ዘይተፈጸመሉ፣ እግዚኣብሔር ናይ ምድሓን ዘይገበረሉ፣ እግዚኣብሔር ካብ ጸበባ ዘየሳገሮ፣ እግዚኣብሔር ድማ ብገለ ክንሰግሮ ዘይግብኣና ዘሳገረና ብዙሕ እዩ ተዘይረሲዕናዮ። እሞ ካብዚ እግሪ ዘይነበሮ ናይ ምድሓን ተኣምራት ተፈጸመሉ ምስጋና ብዝገበረልና ክንመሃር፣ እቲ ቀንዲ ድማ እግዚኣብሔር ኣምላኽና ልዕሊ እቲ ንሓስቦ ምዃኑ፣ እግዚኣብሔር ኣምላኽና ልዕሊ እቲ ዘጋጥመና ኩነታት ምዃኑ፣ ኩሉ ኣብ ትሕቲ እግዚኣብሔር ምዃኑ፣ ሓሳባትና ከም ሓሳባት እግዚኣብሔር ከም ዘይኮነ፣ ሓሳባት ኣምላኽና ልዕል ዝበለ፣ ሓሳባት ኣምላኽና ፍጹም፣ ሓሳባት ኣምላኽና ድማ ንሓሳብና ስዒሩ ኩነታትና ዝቕይር ዝልውጥ ምዃኑ ክንኣምን ድማ ይግብኣና። ካብ ኣምላኽ ድማ ዓቢ ነገር ክንደሊ ሓጢኣት ኣይኮነን። ከም ዝገብር ክንኣምን፣ ከም ዝህበና ክንኣምን፣ ምስ ገበረልና ድማ ዝያዳ ኩሉ ድማ እንታይ ክንገብር? ከነመስግን። እዚኣ እየ ክብል ደልየ እሞ፣ ብዙሕ ነገር ከም ሓሳብና ኣብ ህይወትና ይኹን፣ ኣብ ህይወት ደቅና ይኹን፣ ኣብ ህይወት ህዝብና ኹን፣ ኣብ ኩነታት ቤተ ክርስቲያንና ኹን፣ ኣብ ኩነታት ሃገርና ኹን፣ ንዓና ዝኸበደና ብዙሕ ነገር ኣሎ። ንእግዚኣብሔር ግን ቀሊል እዩ። ልዕሊ እቲ ንሓስቦ እዩ። ካብቲ ንሕና ንህዝብና፣ ንሃገርና፣ ንህይወትና፣ ንደቅና እንሓስበሎም ሓሳብካ ይዓቢ፣ ኢልና ሓሳባትና ካብ ሓሳብ እግዚኣብሔር እተፈልየ ምዃኑ፣ ኩሉ ነገር ድማ ናብ እግዚኣብሔር ከነውድቆ ኣቦና እውን ጠቂሶምልና ነይሮም። ንጥዕንኡ ምሕረት ክረክብ እግሩ ክፍውስ ኢሉሲ ለሚኑ ጸልዩ ትብልሲ ዋላ ሓንቲ ጽሕፍቲ የላን። እቲ ዝውዕሎ ቦታ ድማ እንታይ እዩ? ቤት ጸሎት እዩ። ብዙሓት ክኣትዉ ክወፁ፣ ገሊኦም ዘመስግኑ፣ ገሊኦም ዝልምኑ፣ ብዙሕ ድርኢ። ምናልባት ተኣምራት ተገብረሎም እውን ሪኡ ክኸውን ይኽእል እዩ። ግን ለሚኑ ስለ ጥዕንኡ ትብል ግን ብጀካ ሳንቲም፣ ወዲ ሳንቲም መናብርኡ፣ ናይ ዕለት እንጀርኡ ደልዩ ምልማን ተዘይኮይኑ ካልእ ከምቲ ተማሃርናዮ ኣይንርእን ኢና። እሞ መጠቓለሊ መልእኽተይ እንታይ ክብል ደልየ? ኣባና ዝመፅእ ነገር፣ ንሕና ንሓስቦ ነገር ከም ሓሳብ እግዚኣብሔር ከም ዘይኮነ፣ ሓሳብካ ካብ ሓሳበይ ይዓቢ፣ ንሓሳበይ እውን ሓሳብካ ይስዕሮ እዩ ኢልና ናብ እግዚኣብሔር ኩሉ ነገርና ሓሳቡ ከም ሓሳብና ከም ዘይኮነ፣ መገድታቱ ድማ ከም መገድታትና ከም ዘይኮነ ተፈልየ ምዃኑ ብእምነት ናብ እግዚኣብሔር ከነቕርቦ እሞ ኣብ ሕማም ሓጢኣትና ምድምሳስ መደምሰሲ፣ ኣብ ሕማም ስጋና መፈወሲ፣ ኣብ ድኻምና ሓይሊ፣ ኣብ ዝጎደለና ድማ ምልኣት መመልኢ ክንረክብ በዚ ከምዚ ጌርና ንቓል ኣምላኽ ክንሪኦ፣ ተኣምራት ዝተፈጸመሎም ናይ ካልኦት ጥራሕ ድማ ዘይኮንና ከነንብብ፣ ኣብ ነብሲ ወከፍና ድማ ተኣምር ከም ተፈጸመ፣ እግዚኣብሔር ተኣምራት ከም ዝገበረ ድማ ከነስተንትን፣ ክንሓስብ፣ ንኣምላኽ ከነመስግን፣ ዝያዳ እውን ርኢና ስኢናዮ እምበር ኣብ ሃገርናን ኣብ ህዝብናን እውን ናይ ሎሚ 30 ዓመት እግዚኣብሔር ኣምላኽና ዓቢ ናይ ምድሓን ተኣምራት ከም ዝገበረልና እውን ከነስተንትን፣ ሕጂ እውን እግዚኣብሔር ናብ ቀደም ክመልሰና ድማ ክንጽሊ እግዚኣብሔር ንኩልና ይርዳኣና። ስለ ኩሉ እግዚኣብሔር ምስጋና ይብፅሓዮ። ምናልባት ከይርስዖ እቶም ሎሚ ምሸት ንኒውዮርክ መገሻ ክንከይድ ተዳሊና ዘለና ድማ ሓፍትና ህይወት ተንኪው ኣብ ኩሉ ፅሒፍኪ ኢኺ። ምናልባት ዘይረኣናዮ ገለ ተሊና ግን ዝደንጎየ ሰዓት 11 እንተኾነ ቀልጢፍና ካብኡ ተተረፈ ተደንጎና 11፣ ምክንያቱ ፍርቂ ሰዓት፣ ይቕረታ፣ ፍርቂ ለይቲ ክትብገስ እያ ኣውቶቡስ፣ ሰዓት 11 ክትመፅእ እያ። እሞ ንኩልና ኸ ከብ ዘለናዮ እቶም እንኸይድ ናብ ቤትን ቤተ ክርስቲያን ሰላም ኣኻኺቡ ናብቲ ንኸዶ ጉዕዞ ድማ እግዚኣብሔር ሰላም ክገብረልና፣ እቶም ኣብ ዝተርፉ ድማ ብጸሎት ዘክሩና፣ ሰላም ጽንሑና። ብጸሎት ክንዓጹ ኩልና ንጸሎት ሓንሳብ ካብ ዘለናዮ ሓፍ ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ምእንቲ ሰላም ዝጽሎ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኩሉ ትሕዝ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ ንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዛ መዓልቲ እዚኣን ስለዛ ሰዓት እዚኣን ተመስገን። ስለዚ ጉባኤ እዚ ድማ ተመስገን። ስለ ብህይወት ብጥዕና ደው ኣቢልካ ናይዚ ጉባኤ ተሳተፍቲ ክንከውን ዝገበርካና ድማ ተመስገን። ኩሉ ካባኻ እዩ ኮይንልና እሞ ክብርን ምስጋናን ንዓኻ ይኹን። ብኩሉ ዝገበርካልና ኣመስገንቲ ክንከውን እምነት ወስኸና። ንስኻ ዘይገበርካሉ ዋላ ሓደ የብልናን እሞ ኩሉ እትገብረልና ድማ ብምስጋና ክንገልጾ፣ ብምስጋና ንዓኻ ክብሪ ክንህብ ድማ እምነት ወስኸና። ዝጸለናዮ ጸሎት ኣምላኽና ስለ ትሰምዕ ኢና ለሚንና ጸሊና እሞ ጸሎትና ኩሉ ተቐበለልና። ዝደለየ ክረክብ እዩ፣ ዝጸውዐ ክስማዕ እዩ፣ ዝለመነ ክቕበል እዩ፣ ዝኳሕኩሐ ድማ ክኽፈት ኢልካና ኢኻ እሞ ከም ቃልካ ግበረልና። ዘመርናዮ መዝሙር ድማ መዝሙር መላእክቲ ከም ተቐበልካ ተቐበለልና። ኩሉ ክንመሃሮ ዘምሰና እስኻ ኢኻ ክትዛረበና ኣምሲኻ እሞ ሰማዒት እዝኒ ሃበና። ሰማዕቲ ጥራሕ ደይኮንና ድማ ንቓልካ ክንበልዖ፣ ንቓልካ ኣብ ኣእምሮና ክንቀርጾ፣ ንቓልካ ኣብ ልብና ከነዋህልሎ እሞ ብኡ ኩሉ ግዜ ክንሓስብ ከነስተንትን ድማ ንስኻ ሓግዘና። ኩሉ ንገብሮ ብቓልካ ተተመሪሕና ኣብ ጉያና ዓወት፣ ኣብ ስራሕና ኣሳልጦ፣ ኣብ ኩሉ እንሓስቦ ድማ ፍጻሜ ክንረክብ ኢና እሞ ኩሉ ነገርና ብቓልካ ይኹን። ካብ ኣነ ፈልጥ ወፂና እግዚኣብሔር ይፈልጥ። ካብ ባዕለይ ኣለኽዎ እግዚኣብሔር ኣለዎ ኢልና ብእምነት ወፂና ብእምነት ክንኣቱ፣ ብእምነት ጀሚርና ብእምነት ክንፍጽም ድማ እስኻ ሓግዘና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። እዚ ተረኺቡ ዘሎ ሰላም ድማ ናይ ሓቂ ሰላም ግበረልና። ጌና ህዝብና ወድኻ ኣምጻዮ፣ ጓልካ ኣምጻያ፣ በዓል ቤትኪ ኣምጽዮ ተባሂሉ ጥሪቱ ዝዝረፈሉ፣ ካብ ቤቱ ንደገ ዝድርበየሉ፣ ዝጓሓፈሉ ክሳብ ሕጂ እውን ንሰምዖ ዘለና እሞ እግዚኣብሔር ኣምላኽና ነቶም ከምኡ ዝገብሩ ዘለዉ ንህዝቦም፣ ንወገናቶም፣ ኣብ ደቆም፣ ኣብ ኣሕዋቶም፣ ኣብ ቤተሰቦም እዮም ከምኡ ዝገብሩ ዘለዉ እሞ ሕሹኽ በሎም። ንልቦም ተንክፍ። ካልኣይ ከም ዝሓስቡ ግበሮም። መንፈስ ቅዱስ ካልኢካ ሰናይ ይሕስቦም። መንፈስ ቅዱስ ካልኢካ ድማ ሰናይ ከም ዝገብሩ ግበሮም። ንዓና ድማ እግዚኣብሔር ኣምላኽና በቲ ዝሃብካና ሓላፍነት ሰናይ ክንገብር፣ ብሓቂ ክንመርሕ፣ ሓቂ ክንዛረብ፣ ኣብነት ኣርኣያ ክንከውን ድማ ሓይሊ ሃበና። ነቶም ናይ መንፈስ መራሕቲ ድማ ነቲ ኣብ ምእመናን ኩሉ ዝወርድ ዘሎ ሕማቕ ነገር፣ ድኻ ተበደለ፣ ፍትሒ ጎደለ ክብሉ ናይ ትብዓት መንፈስ ዓድሎም። ጸይሮሞ ተሰኪሞሞ ዘለዉ ሓላፍነት ናይ ሰማይ ካባኻ እተቐበልዎ ምዃኑ ፈሊጦም ናባኻ ክርእዩ ስለ ኩሉ ንስኻ ሓይሊ ሃበልና። ዝወለድናዮም ኩሎም ባርኸልና፣ ንዓኻ ዝኾኑ ግበረልና። ዝወለደ ኩሉ ይተሓጎስ፣ ዝወፈረ ደሓን የእትወልና፣ ዝገሹ ደሓን ምለሰልና። እዚ ጾም እዚ ድማ ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ንስኻ እትውለደሉ ልቢ ዘዳሉ ጾም ግበረልና። ናብ ንስሓ ናብ ቁርባን ዘብቅዕ ጾምን ጸሎትን ሱባኤን ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። እዚ ሎሚ ለይቲ እንጓዓዞ ጉዕዞ ድማ ኩሉ ጉዕዞና ጉዕዞ ደሓን ግበረልና። ብቅድሜና መሪሕኻ ብድሕረና ኮብኪብካ ብየማነ ጸጋምና ጋሪድካ ብሰላም ወሲድካ ብሰላም ምለሰና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሣዕሩ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ብዝመጽእ ድማ ሓልወና ብኣፍን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ንክንጅምር ዘነቓቕሓና ንክንፍጽም ድማ ሓይሊ ዝሃበና ንሱ እዩ እሞ ምስጋና ንዕኡ ይኹን። ንኩልኹም ድማ ዘመን ኣገልግሎትኩም ይባርኽ። ብሩኽ ለይቲ ይግበረልና። ኣሜን። ቃለ ህይወት የስምዓልና ኣቦታትና። ደሓን ሕደሩ ኩልኹም። ሰላም ኩልኩም፣ ሰላም ኩልና። እግዚኣብሔር ምስኹም ይጓዓዝ። ኣሜን። ቃለ ህይወት የስምዓልና ኣቦታትና። ጽቡቕ ተማሂርና። ብደሓን ምጹ። ኣሜን፣ ኣሜን። ብሩኽ ምሸት። ኣረ ብሩኽ ምሸት፣ ብሩኽ ምሸት ንኹሉ። ስለ ዝነበረና ትምህርቲ እግዚኣብሔር ዝተመስገነ ይኹን። ኣሜን። ሰላም ከድኩም ብሰላም ትመለሱና ኣቦታትና፣ ቤተሰብና፣ ኩልኩም መድኃኔዓለም እግዚኣብሔር ይኹን። ብሩኽ ለይቲ። ኣሜን፣ ኣሜን። ኣሜን፣ ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ግዜኹም ኣጠዓዒምኩም ኣወሃሂድኩም ኣብ ዘዘለኹሞ ኾንኩም፣ ማለት ኣብ ኩሉ ኩርናዓት ዓለም ብጥብኣትን ብኣንቃድዎን ክትከታተልዎ ዘምሰኹም፣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ከምቲ ክሳብ ሕጂ ብደሓነ ሰላም ዓቂቡ በዚ ዕለት እዚ ቅዱስ ጉባኤ ክንሳተፍ ዝፈቐደልና፣ ንዝመጽእ ጉባኤ ኸኣ ብደሓነ ሰላም ብበረኸት ዓቂቡ ብኸምዚ ክንሳተፍ ናይ እግዚኣብሔር ቅዱስ ፈቓድ ይኹነልና። ሰላም ለይቲ፣ ሰላም ሕደሩ፣ ብሰላም ከኣ የራኽበና። ኣሜን።